ንስኻ ና ነጥበ ጳውሊ ትጸንሕ ዶ ኢለካ መትንታት ኣካለይ ብፍቕሪ ክትነዝዖ ለካስ ኔርካ እስኻ ዘመናት እንታይ ሓዲግካ ክሰምዖ ኣብ ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ ልበይ ኣገሪሀ ምርካብካ ተሃንጤ ክደልየካ እንግሀ። ዘይሃሪፈካየ ካብ መንገዲ ኮይነ ስልኪ ኸይሕለሉ ውሽጠይ ከይፈተሽኩ ደገ ዘቋመትኩ ኣመል እንዳኣሉ ምንም ጸላለይ ደገ ተነቐልኩ ምርካብካ ተሃንጤ ብጽምኢ ከይሕለል ፍቕርኻ ዝብህግ ድኹም ፍጥረት እንዴ ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ ልበይ ኣገሪሀ ምርካብካ ተሃንጤ ክደልየካ እንግሀ። ክንደይ ከይኽእሎ ናይ ውሽጠይ ገሊጸ ብኸምቲ ትደልዮ ቃለይ ከይውሕደካ ልበይ ግን ንህልካ የድህ ስምዓዮ ደሃይ ድኻ ልበይ ንዝኽሪ ዘይግድፍ ትነብራ ቀደሙ ምንም ኣለዎዩ ብምሕረት ጠሚቱ ዘንጽሆ ብደሙ ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ ልበይ ኣገሪሀ ምርካብካ ተሃንጤ ክደልየካ እንግሀ። ኣንታ ኣምላኽ ፍቕሪ ለካስ ጥበብ ካባ መንክር እዩ መስደምም ኣብ ልበይ ጸኒሕካ ኣነን ክደልየካ ኣብዛ ጸልማት ዓለም ብደረት ኣይምሮይ ዘይግመት ኮይኑኒ ፍቕርኻ በሪኹ ገጽካ ዘይክወሎ ፍጡር እንቋዕ ኾንኩ ንስኻ ኣምላኹ ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ ልበይ ኣገሪሀ ምርካብካ ተሃንጤ ክደልየካ እንግሀ ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ ልበይ ኣገሪሀ ምርካብካ ተሃንጤ ክደልየካ እንግሀ። ኣራሽ ብሰላም ምጹ፣ ብሰላም እተው። ነነ ደሓነ ኣይደንጎኹምን ከዘኻኽር ኢለ እየ። ሓራይ፣ ሓራይ፣ ብደሓን ምጹ። ኣይትደንጎኻ፣ ኣይትደንጎኻ ክብለካ። እሺ፣ ሓራይ፣ ሓራይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ ንነግረክሙ ኣኀዊነ እግዚኣብሔር ይባርክኩም ወያብርህ ኣዕይንተ አልባቢክሙ ለሰሚዐ ተአምሪሃ እግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ የሀሉ ምስሌነ ለዓለመ ዓለም። ቅድመ ተአምር ይትነበብ ይስምዑ ሕዝብ በእዝነ ልቦና ስምዑ በአእዛኒክሙ ወአንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል እመ ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በኅሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥሩ አዳም ወሔዋን። ሕይወትየ ይበላ አዳም ለብእሲቱ አእሚሮ ከመ ትወፅእ እግዝእትነ ማርያም ሐቌሁ እምከርሠ ብእሲቱ። እግዚአብሔር ሚክሳ ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኩሎ አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ኅሊና ዘይክል ሐልዮቶ ወአብጽሖቶ። ወአሐቱኒ ትነግረክሙ መጠነ ተክህለነ እግዝእትነ ማርያም ተነግረት እምአዳም ወእስከ አብርሃም ወእምአብርሃም ወእስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል አስተርአየት። ወሥርወ ልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስመ አቡሃ ኢያቄም ስመ ወላዲታ ሐና። ለመኑ ተውህቦ ተደንግሎ ኅሊና እምውሉደ ሰብእ ለመላእክት ኢተክህሎሙ ድንጋሌ ኅሊና እስመ አበሱ በፍትወት ወረዱ ምድረ መዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሃሉኑ ነቢር ለሰብእ እንበለ ኃጢአት። አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት። እግዝእትነ ማርያም ተዐቢ እምኵሎን አንስት። ኅሊናሃ ለእግዝእትነ ማርያም ኅሊና አምላክ በኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና። እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሠናየ መልእክተ። ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ወቅድመ ሥዕላ ስግዱ። እሰግድ ለኪ እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ ኦ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግዱፍ ወሰበሮ ከመ ጾሮ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከት ማእሰረ ሔዋን መሐመሚ እንተ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼአን ዲበ ደመና ብሩህ ወቦአ ውስቴትኪ። ተፈሥሒ ኦ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ ኦ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደቱ መድኃኒነ ቅዱስ። ሰላም ለኪ ኦ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ። ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ። ሰዓትኩም። ተአምሪሃ ለእግዝእትነ ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስለ ኩልነ ክርስቲያን ለዓለመ ዓለም። ወሀለወ አሐዱ ብእሲ በአሐዱ ደብር ሠለስቱ ካህናት ኄራን ወሠናያን ወማእምራነ ቃለ መጻሕፍት ዘብሉይ ወዘሐዲስ ወያፈቅሩ ተሠርግወተ በአልባሰ ቀጠንት ወበልብሰ ለግዮ ወበድርማንቅ ወይወድዩ ሰበነ ዘሐሪር መልዕልተ ቆብዖሙ። ወዓዲ ያፈቅሩ መባልዕተ ቅሱማተ ወሰትያተ ጥዑማተ ወዓራታተ ሠናያተ መናጽፈ ልምሉማተ እለ ያደክማ ወራዙተ። ወባሕቱ ዕቁባን እሙንቱ በሐመረ ሥጋሆሙ ወኢይትገፈትኡ ምንተኒ በኃይለ መናፍስት ወበመዋግደ ፍትወት ዘሥጋ። ወእለ ርእይዎሙ ኵሎ ይሳለቅዎሙ በእንተ ሥነ አልባሲሆሙ ወየሐውርዎሙ በእንተ ውርዝቶሙ ወየሐምይዎሙ በእንተ ውርዝቶሙ እንዘ ኢየአምሩ ንጽሐ ሥጋሆሙ። ወዓዲ እምፍቅረ አበዊሆሙ ወእሞሙ ወእምፍቅረ ነፍሶሙ ያፈደፍዱ ፍቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ወሶበ ይዘከሩ ስማ ያንፈርዕጹ ወይትሐሠዩ ወያጽሕሱ በእገሪሆሙ እስከ ይትፈጸም ማሕሌት ዝክረ ስማ ዘእንበለ አጽርዖ አሐተ ጊዜ። ወይከውን ሐፈ ገጾሙ ወኵሉ ላባቲሆሙ ከመ እንተ ዘቦሙ ነቅዐ ማይ መልዕልተ ርእሶሙ። ወእምድኅረ ነበሩ እሉ ሠለስቱ መነኮሳት ብዙኃ መዋዕለ በተሰርግዎ አልባሰ ቀጠንት ወተሠረዩ መጽአ አሐደ ኀው እምደቂቀ ደብር እንዘ ይፈቅድ ሐዊሮ ውስተ ካልእ ደብር ለገቢረ በዓል። ወሰአሎ ለአሐዱ መነኮስ እምእሉ ሠለስቲሆሙ ከመ የሀቦ ልብሰ ዘሰርጉ ዘዘዚአሁ። ወወሀቦ ሐራ ውእቱ ኀው ኀበ ፈቀደ ገብረ በዓል። ወእንዘ የአቱ እምኀበ ነገደ ውእቱ አኀው ነጸርዎ እሉ ሠለስቱ መነኮሳት ጽኑዓነ ነቢሮሙ ውስተ ዐጸደ ቤተ ክርስቲያን ተሰርግወ ውእቱ አልባሰ ቀጠንት ዘተወሐሰ። ወሶበ ነጸሮ ዝኩ ዘአውሐሶ ወይቤሎሙ ለአብያጺሁ ርእይዎ ፍቁራንየ ዝኩ አኀው ከማሁ ለነኒ እከውኑነ ጽሉአ ወምኑነ ውስተ አዕይንተ ኵሉ ሰብእ። ወከመ ኮነኒ ሊተ ዮም ምኑነ ወጽሉአ ሶበ ርእዮ ለዝኩ እኅው። ወአውሥኡ እሉ አብያጺሁ ወይቤልዎ ለነኒ ይመስለነ ሶበ ንርእዮ ለዝንቱ ልብስ ከመ እንተ ዕዳው ወክሱሕ ወእምኀቤሃ ለኢለብስዎ እሉ ቡሩካን ለሰርጎ አልባሲሆሙ። ርእዩኬ አኀውየ በከመ አኅበሮሙ መንፈስ ቅዱስ ሠለስቲሆሙ በከመ በአሐዱ አፍ በከመ ይቤ እግዚእነ በወንጌለ መንግሥተ ኀበ ሀሎ ክልኤሁ ወሠለስቱ ኅቡረ ጉቡኣነ በስምየ ይሄሉ አነ ማእከሌሆሙ። ወዓዲ ይቤ በአፈ ክልኤቱ ወሠለስቱ ሰማዕት ይቀውም ኵሉ ነገር። ወነሥኡ ሶቤሃ እሉ ቅዱሳን ለለ አሐዱ አልባሲሆሙ ወወጥሑ በበአሐዱ ኀበ ሠለስቱ መናብርት ዘታቦት ወወፅኡ ተአሚኖሙ ወተሳለሞሙ በታቦት መዋዕለ ህየ። ወዓዲ መቃብረ አበዊሆሙ ቅዱሳን እለ አዝረፉ በርትዕተ ሃይማኖት ሖሩ እንዘ ይብሉ ለእመሰ ሥምረቱ ለእግዚአብሔር ያብጽሐነ ውስተ ሀገሩ ቅድስት ኢየሩሳሌም በህየ ይኩን ሞትነ ወመቃብርነ። ጸሎታ በረከታ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ሃሌሉያ። እኪ ማርያም አድኅነነ በተአምርኪ። ናዛዚትነ እምሐዘን ወኃይለ ውርዝትነ እምርሳን በመዋዕልኪ ተጸውረ ኩልኤ መዋዕለ ሕፃን። ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን። ለናዝዞትነ ንዒ ውስተ ዝ መካን ወላዲተ ኣምላክ ማርያም እንበለ ሰብሳብ ወሩካቤ። በይነ ዘአቅረብኩ ለኪ ንስቲተ ቃለ ይባቤ ፈትቲ እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ውስተ ከፈትኪ ኢሳይያስ ይቤ። ስብሐት ለኪ ማርያም ኍልቈ መላእክት ዘአርያም፣ ስብሐት ለኪ ማርያም ኍልቈ ርደቱ ለዝናም፣ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ብልመናኣ ብኣስተብቍዖታ ዓለም ብምልእታ ምሕረት የውርደላ ጐይታ ንበል። ኣቡነ ዘበሰማያት። ኣሜን። ኣቡነ ዘበሰማያት በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ከመ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ኃይል ወስብሐት ለዓለም ወለዓለመ ዓለም። ሰላም ማርያም ሰላም ለኪ ድንግል በሕሊናኪ አንሥእ ኃይለከ ወናድኅነነ ሚካኤል ርድአነ በጸሎትከ ተማኅፀነ አርዌ ጅጉዕ ይምአነ ወኢይምስጠነ እምነ ገነቱ ዘሄዶ ለአዳም አቡነ። ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነደ እሳት ወይስእል ምሕረተ ለኩሉ ፍጥረት ቅድመ መንበሩ ለጸባኦት። ትንብልና ስእለቱ ወአስተብቍዖቱ ያድኅነነ ለኩልነ ሕዝበ ክርስቲያን እምዕለት እኪት ወለኩልነ ውሉደ ጥምቀት በኩሉ ጊዜ ወበኩሉ ሰዓት በኩሉ ሌሊት ወበኩሉ መዓልት በኩሉ አዝማን ወበኩሉ ዓመታት ዘእንበለ ጽርዓት ወሀኬት እምይእዜ ወእስከ ደኃሪት ዕለት ለዓለመ ዓለም አሜን። ተብህለ ከመ ሀሎ አሐዱ ብእሲ አይሁዳዊ በሀገረ ሮሜ ወብእሲሁ ባዕል ጥቀ በንዋየ ዝንቱ ዓለም ኃላፊ ወወርቅ ወብሩር ወብዙኃ እንስሳ ቦቱ። ወበአሐቲ ዕለት እንዘ የሐውር ውስተ ምስጋዱ በከመ ሕገ አበዊሁ ወእንዘ ሀሎ በፍኖት ተራከበ ምስለ አሐዱ ብእሲ ክርስቲያናዊ ወውእቱኒ ክርስቲያናዊ በዓል ጥቀ በንዋይ ቀዲሙ ወኮነ ነዳየ ወኀጥአ ሲሳየ ዕለት ወዘይለብስ ወተፀነሰ ፈድፋደ ውእቱ ብእሲ። ወእምድኅረዝ ወፈረ ውስተ ገራህት ከመ ይትገበር በኀፍረት ጊዜ ማእረረ እክል እንዘ የኀሥሥ ከመ ይርከብ ስሲተ እመቦ ዘይሁቦ። ወረከቦ ዝኩ አይሁዳዊ በፍኖት ለውእቱ ክርስቲያናዊ ወይቤሎ ነዓ ተቀነይ ወአነ እሁበከ 10 ዲናረ ወርቅ ከመ ትንግድ ወታርብሕ ቦቱ ወባሕቱ ነዓ ንሑር ኀበ ቤተ ክርስቲያን ዘቅዱስ ሊቀ መላእክት ሚካኤል መሀል ሊተ ከመ ኢትዐምፅ ወኢታጥፍእ ንዋይየ። ወሖሩ ክልኤሆሙ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወአምሀሎ አይሁዳዊ ለውእቱ ክርስቲያናዊ በከመ ፈቀደ። ወእምዝ ወሀቦ ሶቤሃ ወርቀ ውእቱ አይሁዳዊ ወነሢኦ ውእቱ ክርስቲያናዊ ሖረ ርሑቀ ብሔረ ወተኀጥአ እምውእቱ አይሁዳዊ ወነበረ እንዘ ይነግድ በህየ ብዙኃ መዋዕለ። ወእምድኅረ ተመይጠ ውእቱ ክርስቲያናዊ መንገለ ሀገረ ሮሜ ሰምዐ አይሁዳዊ ከመ ተመይጠ ክርስቲያናዊ ወኀሠሠ ወረከቦ ወይቤሎ ለምንት ዘኢትውህበኒ ወርቅየ ዘወሀብኩከ ከመ ታርብሕ ወትንግድ ቦቱ። ወይቤሎ ውእቱ ክርስቲያናዊ ሊተሰ ምንተኒ ወሀብከኒ ግሙራ። ወይቤሎ ውእቱ አይሁዳዊ ኢወሀብኩከኑ አንሰ 10 ዲናረ ወርቅ ከመ ትንግድ ቦቱ ወታርብሕ ሊተ ወተረፉ ይኩን ለከ ከመ ትሕየው አንተ ወትሴሰይ። ወክሕደ ውእቱ ክርስቲያናዊ ወይቤሎ ኢያእመርኩ ወኢሖርኩ ወኢርኢኩ ንዋየከ አሐተኒ። ወእምዝ ካዕበ ይቤሎ አይሁዳዊ ቀዲሙ አእመርኩከ ከመ ዐማፂ ወከሓዲ አንተ ጥዩቀ ወአመ ወሀብኩከ አእምርየ አምሐልኩከ በታቦተ ሚካኤል ሊቀ መላእክት ወይእዜኒ ነዓ መሐል ዳግመ ከመ ኢወሀብኩከ ወአነ አኀድገከ ትሑር ኀበ ዘፈቀድከ። ወባሕቱ እትአመኖ ለቅዱስ ሚካኤል ሊቀ መላእክት ከመ ያርኢ ኃይሎ ላዕሌከ እስመ ውእቱ የአምር ኅቡአቲከ ከመ አንተ ሐሳዊ እስመ ውእቱ መልአክ መንፈሳዊ ወመልአክ ብርሃናዊ። ወዘንተ ብሂሎ ሖሩ ኅቡረ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወውእቱ አይሁዳዊ ቆመ በአንጻሪሁ ወኢቦአ ውስጠ። ውእቱሰ ክርስቲያናዊ ሕጹጸ አእምሮ ወኅጡአ ልቡና ቦአ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወመሐለ በሐሰት በታቦተ ቅዱስ ሚካኤል። ወአሜሃ ይእተ አሚረ ሶበ ወፅአ እምቤተ ክርስቲያን ወበጽሐ ኀበ ደዴሁ የብሳ እደዊሁ ወእገሪሁ ወኮና ከመ እብን ወስእነ አንሳሕስሖ ወአውየወ በዐቢይ ቃል ወይቤ ኦ ሊቆሙ ለመላእክት መልአከ ሣህል ወምሕረት ስረይ አበሳየ ወኃጢአትየ እስመ አነ ገበርኩ ዐቢየ አበሳ ወተዐደውኩ ወቦእኩ ውስተ ቤተ መቅደስ ወመሐልኩ በስምከ በስመ እግዚአብሔር አምላክከ እስእለከ ወአስተበቍዐከ እግዚእየ ከመ ትምሐረኒ ወትሣሀለኒ ወትስረይ ኵሎ አበሳየ ወኃጢአትየ እስመ አነ ቦእኩ በድፍረት ውስተ ቤተ መቅደስከ ወመሐልኩ በሐሰት። ኢትፍድየኒ በከመ አበሳየ ወኢትዝክር በከመ ኃጢአትየ እስመ መተንብል አንተ ለዘመደ እጓለ እመሕያው ወሰአሌ ምሕረት ለኵሉ ፍጥረት። ወእመሰ ፈወስከኒ እምዝንቱ ደውየ ኢይትመየጥ ከመ እግበር በከመዝ ግብረ ወኢይምሕል በሐሰት። ወሶበ ድኅንኩ ወረከብኩ ጥዒና ከመ ቀዳሚ አነ እትቀነይ ለቤተ ክርስቲያንከ በኵሉ መዋዕለ ሕይወትየ እስከ ዕለተ ሞትየ። ወእንዘ ከመዝ ይብል ይበኪ አንብዐ መሪረ ወይጐድእ እንግድዓሁ እንዘ ይትመሀለል በጥቡዕ ልብ ወያስተበቍዕ ኀበ እግዚአብሔር ወኀበ ቅዱስ ሚካኤል ሊቀ መላእክት። ወእምዝ መጽኦ ድቃስ ወኖመ በጊዜ መንፈቀ ሌሊት። ወከዊኖ አስተርአዮ ቅዱስ ሚካኤል ለውእቱ ድውይ ወይቤሎ ኦ ብእሲ ኅርቱም ለምንት ኢፈራህኮ ለእግዚአብሔር ስቡሕ ወቦእከ በድፍረት ወመሐልከ ስሞ በሐሰት። ሶበ አኮ እግዚአብሔር ደብረ ትዕግሥት ወባሕረ ምሕረት እምአሕጐለከ ግብተ ወእምአጥፍአከ በቅጽበት ወምድርኒ ዘጾረተከ ከመ ዳታን ወአቤሮን እምውኅጠተከ። በኵሉ ዘይምሕል በስመ እግዚአብሔር በሐሰት ኢይነጽሕ እምኃጢአት። ኢሰማዕከኑ ዘይቤ መጽሐፍ ኢትዝክር ስሞ ለልዑል ሶበ ትምሐል። ወይቤሎ ውእቱ ድውይ አበስኩ ወጌገይኩ እግዚእየ በሰማይኒ ወበምድርኒ ወበቅድሜከኒ ወባሕቱ መሐረኒ ወፈውሰኒ እምዝንቱ ደውየ እስመ ምሕረት ሕገ እግዚአብሔር ውእቱ ወአንተኒ መሐሪ መሐረኒ ከመ አምላክከ እስመ መፍቀሬ ሰብእ ወሰአሌ ምሕረት አንተ። ወሶቤሃ ተሣሀለ ላዕሌሁ ወገሰሶ በእዴሁ ወይቤሎ ናሁኬ አሕየውኩከ ወኢተአብስ ዳግመ እምዝ ዘየአኪ ኢይርከብከ። ወዘንተ ብሂሎ ቅዱስ ሚካኤል ሊቀ መላእክት ዐርገ በውስተ ሰማያት። ወሶቤሃ ነቅሀ እምንዋሙ ወሐይወ እምደዌሁ ወኮነ ኵለንታሁ ጥዑየ ዘእንበለ ሙስና ወተፈሥሐ ዐቢየ ፍሥሐ ወአእኰቶ ለእግዚአብሔር ወለቅዱስ ሚካኤል ሊቀ መላእክት። ውእቱሰ አይሁዳዊ ሶበ ርእየ ዘንተ ተአምረ ወመንክረ ዘገብረ ቅዱስ ሚካኤል ሊቀ መላእክት ነሥአ ውእተ ወርቀ እምውእቱ ብእሲ ወወሀበ ብፅዓቶ አምኃ ለቤተ ክርስቲያን ዘቅዱስ ሚካኤል ሊቀ መላእክት ወአምነ በእግዚእነ ወመድኃኒነ ኢየሱስ ክርስቶስ ወተጠምቀ ጥምቀተ ክርስትና ወተመጠወ አረቦነ መንፈስ ቅዱስ ወነሥአ በረከተ ወረከበ መድኃኒተ ነፍሱ ወሥጋሁ ወኮነ መሃይምነ ሠናየ በአሚን ወበሃይማኖት ጽኑዐ። ወእምዝ ነበሩ ኅቡረ አይሁዳዊ ወክርስቲያናዊ ዘይትለአኩ ለቤተ ክርስቲያን ዘቅዱስ ሚካኤል ሊቀ መላእክት ወይዜንዉ ተአምራቲሁ ወመንክራቲሁ ዐበይተ ወይነግሩ ኵሎ ኂሩቶ ለኵሉ ሰብእ። ትንብልናሁ ወአስተብቍዖቱ የሀሉ ምስለ ፍቁሩ ወለኩልነ ሰማዕያን በዕለተ በጽላሎተ ክነፊሁ ይክድነነ። ሐሩረ ጀጋይ ኢያውዕየነ በቁረ ኃጢአት ኢያማስነነ ወኢያመጽልወነ ኃይለ ጸሎቱ ይሰውረነ ሐጸ ጸላኢ ይንድፈነ ለኩልነ ውሉደ ጥምቀት ለተዝካረ ዚአሁ እለ ተጋባእነ ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባልሕ መከራ መክቦሙ አንተ ለትጓነ ሰማይ ሐራ ቅዱስ ሚካኤል ድሙፀ ስብሐት ከመ እንዚራ ሰደኒ በአክናፊከ ውስተ ኦዶማዊ ደብተራ ኀበ ሀለዉ ኤልያስ ወዕዝራ ሰአለነ ሚካኤል ቅድመ መንበሩ ለልዑል። ናይ መልኣኽ ሚካኤል ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ንበል ኣቡነ ዘበሰማያት። ኣቡነ ዘበሰማያት ይትቀደስ። ከመ ንሕነኒ ንኅድግ ለዘአበሰ ኢየሱስ ክርስቶስ ጥዑመ ስም ለዘይጼውዕዎ ኢየሱስ ክርስቶስ ኅብስተ መድኃኒት ለዘይበልዖ ኢየሱስ ክርስቶስ ጽዋዐ መናኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባኢነ ይጽብኦ ወልታሁ ነሢኦ። ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ ከንትመነይ ከመ ንርአዮ ውስተ ሲያ ሱራፊ ለስእለተነ ደዮ በሕማም ወሞትከ አምላካዊ ለቁስልነ አጥብዮ። አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመ ቦ አህጉራተ ዓለም ለይሁድ ከመ ከልብ ርዕቦ። ተአምር ወመንክር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። ወሀሎ ብሔረ ባትለስ እንተ ይእቲ ምድረ ቃና ዘገሊላ ከብካብ ለዘመደ ናትናኤል ወተጋብኡ ሰብአ ከብካብ ኀበ ናትናኤል ወሰአልዎ ከመ ያስተብቍዖ ለእግዚእ ኢየሱስ ከመ ይምጻእ ኀበ ምሳሖሙ ወይባርክ ላዕሌሆሙ ወስሙ ለመርዓዊ ደቹማስ ወልደ ዮካን። ወሖረ ናትናኤል ኀበ እግዚእ ኢየሱስ ወይቤሎ ንስእለከ እግዚእነ ከመ ትምጻእ ኀቤየ ውስተ ከብካብ ዘደቹማስ ወልደ እኁሁ ለአቡየ። ባርክ ቤቶ። ወተወክፈ እግዚእነ ኢየሱስ ክርስቶስ ስእለቶ ወሖረ ህየ። ወሶበ ቦአ ውስተ ከብካብ ፈነወ ሰብአ ከብካብ ኀበ እግዝእትነ ቅድስት ድንግል በክልኤ ማርያም ወኀበ ዮሴፍ ጸራቢ ከመ ይምጽኡ ውስተ ከብካብ ወመጽኡ ወነገርዎ ወአንበርዎ ለእግዚእነ ኢየሱስ ክርስቶስ ውስተ መካን ልዑል ወአምጽኡ ሎቱ መጻልዕተ ወአንበርዎ ለጴጥሮስ በየማኑ ወለእንድርያስ በጸጋሙ። ወሀለዉ ህየ ሕዝብ ብዙኃን እምሊቃነ ካህናት አይሁድ ምስለ አርዳኢሁ ለእግዚእ ኢየሱስ። ወሶበ ፈጸሙ ሕዝብ ምሳሐ ወእምዘ አምጽኡ ወይነ ወሰትዩ ወሰክሩ እምኔሆሙ ብዙኃን። ወእምዝ ኀጥአ በዓለ ከብካብ ወይነ ዘያሰቲ እስመ ኀልቀ ወይን። ወተከዘ ጥቀ ወይበውእ ወይወፅእ ውስተ ቤቱ እምብዝኀ ሐዘን በእንተ ዘአልቦቱ ወይን ዘያሰቲ ወኀፍረ እምሕዝብ እለ መጽኡ ውስተ ከብካብ። ወርእየቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ይቴክዝ ጥቀ ወመሀረቶ ወሖረት ኀበ እግዚእነ ኢየሱስ ክርስቶስ ወትቤሎ እስመ ለበዓለ ከብካብ አልቦቱ ወይን ወውእቱ ይቴክዝ። ወበእንተዝ ይቤላ እግዚእነ ኢየሱስ ክርስቶስ ምንት ብየ ምስሌኪ ብእሲቶ እስመ ኢበጽሐ ጊዜሁ ለዘትስእልዮ። ወዘይቤላ እግዚእነ ኢየሱስ ክርስቶስ እስከ ዓዲ ኢበጽሐ ጊዜ ዘትስእሊ በእንተ ወይነ ደሙ ይቤላ ዘውእቱ ስቴ ሕይወት ለእለ ይሰትይዎ በርትዕት ሃይማኖት። ወዓዲ ይቤ በእንተ ይሁዳ አስቆሮታዊ እስመ የሀሎ አሜሃ ውስተ ከብካብ ወእግዚእነሰ ይጸንሕ ምጽአቶ ከመ ይግበር ተአምረ በቅድሜሁ ወርእዮ ተአምረ ለእመ የኀድግ እከዮ ዘይሄሊ በእንተ አግብኦቱ ኀበ አይሁድ። ወእምዝ ሶበ በጽሐ ይሁዳ ይቤሎሙ እግዚእነ ኢየሱስ ክርስቶስ ለሰብአ ከብካብ ምልእወን ለእሉ መሳክብት ማየ። ወሶበ መልእወን ይቤሎሙ እግዚእነ ኢየሱስ ክርስቶስ ለላእካነ ከብካብ ቅድሕዎንኬ ወአስትይዎሙ ለሰብእ ወቀድሑ ለካልኣን መሳክብት እንተ መልእወን ማየ ወአቅረቡ ለሰብእ በከመ ይቤሎሙ እግዚእነ። ወሶበ ጥዕሙ ሊቃነ ካህናት ውእተ ዘኮነ ወይነ አንከሩ ጥቀ እስመ ሰትዩ እምአመ ኮነ ዘከመ ውእቱ ስታይ። ወይቤልዎ ለመርዓዊ ዘምስለ ሊቀ ገዛእት ኵሉ ሰብእ ያሰቲ ወይነ ዘይሤኒ ቅድመ ለአርዳኢሁ እለ ጸውዖሙ ውስተ ምሳሕ ወእምድኅረ ሰክሩ ያመጽእ ዘይቴሐት ወአንተሰ አስተድኀርከ ዘይሤኒ ወይነ ወአቅደምከ ለነ ዘይቴሐት ወሶበ ረወይነ ወጸገብነ አምጻእከ ዘይሤኒ። እስመ ይቤሉ ዘንተ በኢያእምሮቶሙ ከመ እግዚእነ ኢየሱስ ክርስቶስ ረሰዮ ለማይ ወይነ ጥዑመ። እስመ ዓዲሁ ኢያእመሩ ዘንተ መንክረ እለ ሀለዉ ውስተ ከብካብ ዘእንበለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአርዳኢሁ ወደቾማስ ወልደ ዮካን ወላእካነ ከብካብ እለ ቀድሑ ማየ። ወይቤሎሙ ኵሉ አእምሩ ዘንተ መንክረ አምኑ በእግዚእነ። በረከተ ጸጋሁ የሀሉ ምስሌነ ለዓለመ ዓለም። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰርዖትከ በበት ወተሠይጦትከ ከመ ገርብ ኅዳጥ ብሩር። ሃሌ ሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ሳህሉን ምሕረቱን ናይ ጐይታናን ኣምላኽን መድሓኒናን ኢየሱስ ክርስቶስ ምስ ኵልና ህዝበ ክርስቲያን ይኹን ንበል። ኣቡነ ዘበሰማያት። ሲሳየነ ዘለለ ዕለትነ ሀበነ፣ ወኅድግ ለነ አበሳነ ወጌጋየነ ከመ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ። ለዓለም ወለዓለመ ዓለም። በሰላመ ቅዱስ ገብርኤል። ድንግል በሥጋ። ሴብ ጸጋከ ወልድ ዋሕድ። ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ተግህደ ወተዐገሠ ቅንዋተ መስቀል ወጽንዓተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ አማዑተከ ከመ ነደ እሳት ውየ ቀንውኒ ይቤ እደውየ ወእገርየ ወኈለቁ ኵሎ ከመ ሠራቂ ወፈያት ጾፉኒ መልታቴ ታኔዎስ ገብረ ላዕለ በግማን ሙስና ለዘመርዎ መዓልተ በደመና ሙሰሰዮም መና ፀሐይ ጸልመ ወወርኅ ደመ ኮነ ወከዋክብት ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ክብር ለሥሉስ ቅዱስ ይደሉ ስብሐት ክብር ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ውእቱ ምሉእ ሰማያት ወምድር ስብሐቲከ። መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ለአብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ፣ ይደልዎሙ ለአብ ወወልድ ወመንፈስ ቅዱስ ኅቡር ኩሎ ጊዜ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ ብቓይ ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። አሜን። ስብሐት ወክብር ለሥሉስ ቅዱስ ይደሉ፣ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ፣ ይደሉ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ፣ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኀንከነ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ ብቓይ ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። አሜን። ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ ብቓይ ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። አሜን። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ፣ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለሥሉስ ቅዱስ ይደሉ፣ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ስብሐት ወክብር ለሥሉስ ቅዱስ ይደሉ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉአ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉአ ሰማያተ ወምድረ ቅድሳተ ስብሐቲከ። እስመ መጻእከ ወአድኀንከነ ኦ ጎይታ ቀደም በቃለ ባርያከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ፣ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ፣ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኦ ጎይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። አሜን። ሥሉስ ቅዱስ መሐረነ። ሥሉስ ቅዱስ መሐረነ። ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ ይኹን። ኣብ ፍቕር ወድኺ ጸልይልናን ለምንልናን ሓጢኣትና ምእንቲ ክሓድገልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም አሜን። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ እውን ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ረስየነ ድልዋነ ለሰሚዐ ወንጌል ቅዱስ። ወደንገጸኒ ልብየ በላዕሌየ ወመጽአኒ ድንጋጼ ሞት ፍርሃት ወራድ ሐዘኒ ወደፈነኒ ጽልመት። ወደንገጸኒ ልብየ በላዕሌየ ወመጽአኒ ድንጋጼ ሞት ፍርሃት ወራድ ሐዘኒ ወደፈነኒ ጽልመት። ወደንገጸኒ ልብየ በላዕሌየ ወመጽአኒ ድንጋጼ ሞት ፍርሃት ወራድ ሐዘኒ ወደፈነኒ ጽልመት። ወደንገጸኒ ልብየ በላዕሌየ ወመጽአኒ ድንጋጼ ሞት ፍርሃት ወራድ ሐዘኒ ወደፈነኒ ጽልመት። ሃሌሉያ። ቁሙ ወአንብሩ መድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። ሰላም ከም ዘሕደረ ሰላም የውዕለና፣ ጸሎትናን መስዋዕትናን ይቀበለልና። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና፣ ፈውሰ ምሕረቱ ይኽዓወልና ንበል። ኣቡነ ዘበሰማያት። እንሆ ወንጌል መንግስተ ሰማያት መንግስቱን ጽድቅን እተበስር ዘወፈየኒ ወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂዮስ ሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጎይታና መድሓኒና ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 26 ካብ 69 ክሳዕ ፍጻሜ። ጴጥሮስ ኣብ ገዳም ኣብቲ ቀጽሪ ተቐሚጡ ከሎ፣ ሓንቲ ገረድ፣ "ንስኻ እውን ምስ ኢየሱስ ገሊላዊ ኔርካ ኢኻ" እናበለት ናብኡ ቀረበት። ንሱ ኸኣ፣ "እዚ እትብልዮ ዘለኺ ኣይፈልጦን እየ" እናበለ ኣብ ቅድሚ ኩሎም ከሓደ። ናብቲ ዓንቀጽ ምስ ወጸ ኸኣ፣ ሓንቲ ካልእ ገረድ ረኣየቶ። ኣብኡ እውን ዝነበሩ ድማ፣ "እዚ ምስ ኢየሱስ ናዝራዊ ነይሩ" በለቶም። ንሱ ኸኣ፣ "ነዚ ሰብ እዚ ኣይፈልጦን እየ" ኢሉ ከም ብሓድሽ ከሓደ። መሓለ እውን። ድሕሪ ቁሩብ ግዜ ድማ እቶም ደው ኢሎም ዝነበሩ ንጴጥሮስ፣ "ንስኻ ብሓቂ ካብኣቶም ኢኻ፣ ዘረባኻ እውን የፍልጠካ ኣሎ" በልዎ። ሽዑ ንሱ፣ "ነቲ ሰብ እቲ ኣይፈልጦን እየ" ኢሉ ክምሕልን ንባዕሉ ክረግምን ጀመረ። ብኡ ብኡ ኸኣ ደርሆ ነቀወ። ጴጥሮስ ድማ ነቲ ኢየሱስ ደርሆ ከይነቀወ ሰለስተ ሳዕ ክትክሕደኒ ኢኻ ዝበሎ ቃል ዘከረ። ናብ ደገ ከይዱ እውን ኣምሪሩ በኸየ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ። ኣምን ቃል ቅዱስ ወንጌል። ተሣሃልከ እግዚኦ ምድረከ። ሃሌሉያ፣ ሃሌሉያ፣ ሃሌሉያ። ለዕረፍተ ዚአነ ፍስሐ ወሰላም ለእለ አመነ። ወሚጥ መዓተከ እምኔነ። አርኅየነ እግዚኦ ሣህለከ። ሃሌሉያ፣ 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 ሃሌሉያ። ይእቲ ማርያም እምነ ወእቡእ ለእግዝእትነ ሰአሊ በእንቲአነ ከመ ይምሐረነ ወይሣሃለነ ያስተርኢ በላዕሌነ። ሠርዐ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ። ሰላመ አብ ወወልድ ወመንፈስ ቅዱስ መቅደሰ መስቀሉ ወሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪዳን ዘንበብከ መሥዋዕተ ሠርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሆሙ እሙታን ወእምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ቅዱስ ቅዱስ ኃያል ቅዱስ ሕያው ዘተወልደ እማርያም ቅድስት ድንግል ጸንዕ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተተንከፈ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ነበረ በየማነ አቡሁ ዳግመ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር ይደሉ። ኦ ጐይታ፣ ንዓኻ ኵሉ ንዝፈጠርካ ንዘይትረአ ኣምላኽ ብኵለንተናና ነምልኸካ ኣሎና። ኦ ንኵሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣሎና። በዓል ብዙሕ ምሕረት፣ ናይ ነፍሲ ፈጣሪኣ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣሎና። ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ። ንስኻ ብዘየቋርጽ ምስጋናን ብሕሉቕ ሰራዊት መላእኽትን እትምስገን ኢኻ። ብኢድ ዘይተፈጠርካ፣ ሕቡኣት ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ዝነገርካና መምህር ኢኻ። ዘይጠፍእ ብርሃን እውን ኣተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና ንብል፣ እዚ ኸኣ ንዓኻ የመስግኑ ኣለዉ። ኪያከ ንሴብሕ እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮን ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳንን መሰረተ ዓለምን ዝኾንካ፣ ጸሎት ንጹሃን እትቕበል ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም እንጽውዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁኔን ዘየበላሽዉ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንዓኻን ኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ንዌድስ እግዚኦ። ምስ ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር፣ ምስቲ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣሎና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ዝፈርሆ፣ ኩሎም ነፍሳተ ጻድቃን ብኣኻ ጸኒዖም ዝነብሩ፣ መናፍስቲ ዘምጽእዎም ወሓዝቲ ማዕበላት ካባና ዘህዳእካ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዑ ንመጉየዪ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኸኣ ብጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምስኣቶም እትነብር፣ ካብ ማእሰርቲ ሞት ዝፈታሕኻና፣ ንመሳኺንን ንዝበኽዩን ዝናዝዞም፣ ነቶም ዝጻመዉ ድማ ብመስቀሉ ዝብጀዉ፣ ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ፣ ንዓኻ ንውድስን ነመስግንን ኣለና። ኣብ ማሕደር ህይወት ምእንቲ ኸነዕርፍ፣ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንንኣሽቱን ንዓበይትን ንመመሓደርን ህዝብን ንጓሳን ንመጓስዩን ብምሕረትካ ሓሉ። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘየሃልቅ ለዓለመ ዓለም። ዓለም። አሜን። ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክነ። ይደሉ። አጽንዑ ህሊና ልብክሙ። በነ ኀበ እግዚአብሔር አቡነ አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። ኦ እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእካና፣ ዘይርከብ ብርሃን ከኣ ኣጸገኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን፣ ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። ንሴብሕ እግዚኦ። ኦ ጐይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ኣሳቐዮ፣ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድብ ፍታዉ ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ፣ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ፣ እዚ ህላዌ እዚ ዘይበርስን ዘይረአን ዘይምርመርን እዩ። ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ንዌድስ እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰር ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም ንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና። ዓወት ይሃልወና፣ ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለዓለማዊ ንጉስ፣ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንዝረኸሱ ብምሕረት ከኣ ኣንጽህ። ንዓይ ኣሽዋ ለብም ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉን ኣድሕኖም። ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። አእኩትዎ ለአምላክ። ይደሉ። መድሕን ነፍስና ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናን ኣዘብራህካልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ። ብሞት ወድኻ እውን ተበጀኻዮ። ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንውድስ ንስብሐከ እግዚኦ። ኦ ጎይታ፣ ንውድሰካ ኣለና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ፣ እዛ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቁርኻን ጎይታና ኢየሱስ ክርስቶስ እዩ። ስለዚ ጎይታ፣ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ኦ ነፍሲ ትሑዛት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ። ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣሎና። ብኣኻን ብፍቁር ወድኻን ጎይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘሎካ ንዘለኣለም ዓለም። ንፈቱ ለከ ስብሐት ወይእዜ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎሙ ለአብ ወወልድ ወመንፈስ። ስብሐት ለወልድ ለዘፈወሰነ እምጽኑዕ ሕማም። ይደልዎሙ ለአብ ወወልድ ወመንፈስ። ስብሐት ለመንፈስ ቅዱስ ለዘሐወጸነ ማርያም። ለመንፈስ ቅዱስ። በኪዳነ ቃሉ በሥሉስ አካሉ በአማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና። ኣሜን። ይቕረ በሃሊ ኣምላኽ ይቕረ ይበለልና። ኣሜን። ሰላም ከም ዝሐደረ ሰላም የውዕለና። ኣሜን። ጸሎትናን መስዋዕትናን ይቀበለልና። ኣሜን። ፈውሰ ምሕረቱ ንዓለም ምልእታ ይኽዓወላ። ጎይታ እግዚኣብሔር ኣምላኽና ገኒሕኻ ተዓረቐና። ኦ ጎይታ፣ ኣብ መንገዲ ጽድቂ ጸኒዕና ክንጽበ፣ እግዚኣብሔር ኣምላኽና ኣብቲ ናይ ዘለኣለም መንግስትኻ ድማ ክፍሊ ክህልወና ኣይትግደፈና። ኣሜን። እግዚኣብሔር ኣምላኽና ነቶም ዝሓመሙ ፈውሶም፣ ነቶም ዝደኸሙ በርትዓዮም፣ ነቶም ተኣሲሮም ዘለዉ ፍትሓዮም፣ ዝዓረፉ ኩሎም ነፍሳት ድማ ኣብ ሕቑፍኻ ተቐበሎም። ኣሜን። ይኣኽለኩም በለና። እግዚኣብሔር ኣምላኽና ኣብዚ ቅዱስ ቦታኻ ተኣኪብና ከም ቀደምና ከነምልኸካን ክንዝምረልካን ከነመስግነካን እግዚኣብሔር ኣምላኽና ዳግማይ ክንጋባእ ክትከፍለና ንልምነካ ኣለና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ንሃገርና፣ ንቤተ ክርስቲያንና ሰላምካን ሓድነትካን ፍቕርኻን ስኒትካን ከተውርደላ ድማ ንልምነካ ኣለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኦ እግዚኦ። ጸወነ ኮንከነ። ጸወነ ኮንከነ። ለትውልደ ትውልድ። ለትውልደ ትውልድ። እግዚኦ ጸወነ ኮንከነ። ለትውልደ ትውልድ። ወይሰርሕ ለነ። ተግባረ እደዊነ። ተፈሣሕነ ወተሐሠይነ። ተፈሣሕነ ወተሐሠይነ። በኩሉ በኩሉ መዋዕሊነ መዋዕሊነ ወተፈሣሕነ ወተፈሣሕነ ህየንተ መዋዕል ዘአሕመምከነ። ህየንተ መዋዕል ዘአሕመምከነ። ወህየንተ ዓመት ወህየንተ ዓመት እንተ ርኢናሃ ለእኪት። ርኢናሃ ለእኪት። ስብሐት ለአብ ወወልድ ለዓለም ወለዓለመ ዓለም። ተፈሣሕነ ወተሐሠይነ በኵሉ መዋዕሊነ ወተፈሣሕነ ህየንተ መዋዕል ዘአሕመምከነ። ወህየንተ ዓመት እንተ ርኢና ለከ እግዚኦ። እግዚኦ ኵነኔከ ሀቦ ኵነኔከ ሀቦ ለንጉሥ ለንጉሥ እግዚኦ ኵነኔከ ሀቦ ለንጉሥ ወይምላእ ስብሐቲሁ ኵሎ ምድረ ለይኩን ለይኩን። ንግሩ ለእግዚአብሔር ምሕረቶ። ለእግዚአብሔር ምሕረቶ። ወመንክሮሂ ለእጓለ እመሕያው። ወመንክሮሂ ለእጓለ እመሕያው። እስመ ሰበረ እስመ ሰበረ ሆሃተ ብርት። ሆሃተ ብርት። ወቀጥቀጠ ወቀጥቀጠ መናስግተ ዘኀጺን። መናስግተ ዘኀጺን። ስብሐት ለአብ ወወልድ ወመንፈስ ቅዱስ። ለዓለም ለዓለመ ዓለም። ንግሮ ለእግዚአብሔር። ወመንክሮሂ ለእጓለ እመሕያው። እስመ ሰበረ ኆኃተ ብርት ወቀጥቀጠ መናስግተ ዘሐጺን። ግነዩ ለእግዚአብሔር። ግነዩ ለእግዚአብሔር። እስመ ኄር እስመ ኄር ግነዩ ለእግዚአብሔር። እስመ ኄር እስመ ለዓለም ምሕረቱ። ሃሌሉያ። ዛቲ ዕለት ዛቲ ዕለት ይገንዩ ቅድሜሁ ይገንዩ ቅድሜሁ ህዝበ ኤርትራ ኤርትራ ወጸላእቱ ወጸላእቱ ሐመደ ይቀምዑ ሐመደ ይቀምዑ። ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም። ሃሌሉያ። ሃሌሉያ። ይገንዩ ቅድሜሁ ህዝበ ኤርትራ ወጸላእቱ ሐመደ ይቀምዑ። ከም ብሓድሽ ኩሉ ንዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና። ንውሓት ለይቲ ስለ ዝሓለኻና ነመስግነካ ኣለና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብጺሑና እዩ። ምሉእ መዓልቲ ድማ ብኹሉ ሰላምን ጥዕናን ክሕልወና፣ ንህዝቡ ኸኣ ወየኅፅር ሕዝቦ በኃይለ መላእክቲሁ ዘለክሉ ግብረ በረከት ሥልጣን ቦቱ እግዚኣብሔር። ጸልዩ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ ጎይታ፣ ንውሓት ለይቲ ዝሓለኻና ንስኻ ኢኻ እሞ፣ ምሉእ መዓልቲ ድማ ብኹሉ ሰላምን ብደሓንን ከም እንውዕል ግበረና። ኦ ንኹሉ እትሕዝ ጎይታ፣ ርህሩህ መራሒ መልኣኽካ ስደደልና። ከም ዕብየት ፍቕርኻ ይቕረ በለልና፣ ከም ብዝሒ ምሕረትካ ድማ ኣበሳና ደምስስ። ካባና ንሓደ እኳ ካብ ጸጋኻ ውጹእን ፍሉይን ኣይትግበር። ምእንቲ እቲ ኣብ ልዕሌና ዝተሰምየ ዓብዪ ስምካ ኢልካ ይቕረ በለልና፣ ኣይትሕደገና። ኣብ ቅድሜኻን ኣብ ቅድሚ ክርስቶስ ወድኻን ሞጎስ ክንረክብ ሃበና። ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣድኅነኒ እግዚኦ። ኣድኅነኒ እግዚኦ። እስመ ኀልቀ። እስመ ኀልቀ። ኄር ኄር ኣድኅነኒ እግዚኦ እስመ ኀልቀ ኄር። ወበከመ ቤልልናከ ሠራዕኮሙ ለደቂቀ እጓለ እመሕያው። ይእዜ እትነሣእ። ይእዜ እትነሣእ። ይቤ። ይቤ። እግዚአብሔር። እግዚአብሔር። እሬሲ መድኃኒተ። እሬሲ መድኃኒተ። ወአግህድ ቦቱ። ወአግህድ ቦቱ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። ይእዜ እትነሣእ ይቤ እግዚአብሔር። እሬሲ መድኃኒተ ወአግህድ ቦቱ። ፈጺምካ ዘይመውት ህያው ዘይድቅስ ትጉህ ዘይደክም ፈጣሪ፣ ኣብ ልዕሊ ኩሉ ስልጣን ዘለካ ጐይታ፣ ዘይትስወር ኣምላኽ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ እሞ፣ ኣንተ ኣኃዜ ዓለም እግዚኣብሔር። ጸልዩ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓድሮ ቤት መቕደስካ ካባኻ ስርየትን ሕውየትን ክልምኑ ጻምዮም ናባኻ ንዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል፣ ኣበሳኦም ሕደገሎም፣ ናብ ግብሪ ሓጢኣቶም ኣይትጠምት፣ ንስሕኦም ተቐበል፣ ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ ጐይታናን ኣምላኽናን ትርኢ እምበር ኣይትረኣን ኢኻ። ኦ መሓሪ ጠምተና ተመለሰና ኸኣ፣ ኣብዚ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግነካን ክንውድሰካን ብሓደ ወድኻ ኣብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሳዕ ንዘለኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ወበእሁድ ሰንበት ጌሰት ማርያም መግደላዊት በጽባሕ ኀበ መቃብር እንዘ ዓዲ ጽልመት ወረከበት እብነ እቱተ እምአፈ መቃብር ወበጽሐት ኀበ ስምዖን ጴጥሮስ ወኀበ ካልእ ረድእ ዘያፈቅሮ ኢየሱስ ወትቤሎሙ ነሥእዎ ለእግዚእየ እምአፈ መቃብር ወኢየአምር ኀበ ወሰድዎ እንዘ ይረውጹ ክልኤሆሙ ኅቡር ወበጽሐት ኀበ ስምዖን ጴጥሮስ ወኀበ ካልእ ረድእ ዘያፈቅሮ ኢየሱስ ወትቤሎሙ ነሥእዎ ለእግዚእየ ወኢየአምር ኀበ ወሰድዎ እንዘ ይረውጹ ክልኤሆሙ ኅቡረ። በደሮ ለጴጥሮስ ዝኩ ካልእ ረድእ ዘያፈቅሮ ኢየሱስ። ወበእሁድ ሰንበት ጌሰት ማርያም መግደላዊት በጽባሕ ኀበ መቃብር እንዘ ዓዲ ጽልመት ወረከበት እብነ እቱተ እምአፈ መቃብር ወበጽሐት። ኀበ ስምዖን ጴጥሮስ ወኀበ ካልእ ረድእ ዘያፈቅሮ ኢየሱስ። ወትቤሎሙ ንሥእዎ ለእግዚእየ እምአፈ መቃብር ወኢየአምር ኀበ ወሰድዎ እንዘ ይረውጹ ክልኤሆሙ ኅቡረ በደሮ ለጴጥሮስ ዝኩ ካልእ ረድእ ዘያፈቅሮ ኢየሱስ። ሃሌ ሉያ። ሉያ። ወበእሑድ ሰንበት ወበእሑድ ሰንበት ጌሠት ማርያም ጌሠት ማርያም መግደላዊት መግደላዊት በጽባሕ ኀበ መቃብር በጽባሕ ኀበ መቃብር መግደላዊት መግደላዊት በጽባሕ ኀበ መቃብር በጽባሕ ኀበ መቃብር በደሮ ለጴጥሮስ ዝኩ ካልእ ረድእ ዘያፈቅሮ ኢየሱስ በደሮ ለጴጥሮስ ዝኩ ካልእ ረድእ በደሮ ለጴጥሮስ ዝኩ ካልእ ረድእ ኢየሱስ። ለጴጥሮስ ነጋሲ ዝቆ ካልእ ረድእ ዘያፈቅሮ ኢየሱስ፣ ዘያፈቅሮ ኢየሱስ፣ ዘያፈቅሮ ኢየሱስ፣ ዘያፈቅሮ ኢየሱስ። በደሮ ለጴጥሮስ ዝቆ ካልእ ረድእ፣ በደሮ ለጴጥሮስ ዝቆ ካልእ ረድእ ዘያፈቅሮ ኢየሱስ፣ ዘያፈቅሮ ኢየሱስ፣ ዘያፈቅሮ ኢየሱስ፣ ዘያፈቅሮ ኢየሱስ። በደሮ ለጴጥሮስ ዝቆ ካልእ ረድእ፣ በደሮ ለጴጥሮስ ዝቆ ካልእ ረድእ ዘያፈቅሮ ኢየሱስ፣ ዘያፈቅሮ ኢየሱስ፣ ዘያፈቅሮ ኢየሱስ፣ ዘያፈቅሮ። ወሰንበት ጌሰ ማርያም መግደላዊት በጽባሕ ኀበ መቃብር እንዘ ዓዲ ጽልመት ወብጽሐት ኀበ ስምዖን ጴጥሮስ ወኀበ ካልእ ረድእ ዘያፈቅሮ ኢየሱስ ወትቤሎሙ ነሥእዎ ለእግዚእየ እምአፈ መቃብር። ወኢየአምር ኀበ ወሰድዎ። እንዘ ይረውጹ ክልኤሆሙ ኅቡረ። በደሮ ለጴጥሮስ። ሃሌሉያ። ፍጹመ ንጉሠ ኮነንዎ ኣይሁድ። ተካፈሉ አልባሲሁ። ሐራሰ ገራት ወኰርዕዎ ርእሶ በኲናት። ተገዝዎ ገቦሁ በኲናት። ትንሣኤሁ ገብረ ሰንበት። ሰላመ ይጸጎ ለነገሥት ለአሕዛብ ወለበሐውርት። ሰላመ ይጸጉ ለነገሥት ለአሕዛብ ወለበሐውርት። ማሕሌተ መልኣክ ዝተቐበለ ጐይታ ማሕሌትና ይቀበለልና። እግዚኣብሔር ኣምላኽና ሰላም ንነገሥታት፣ ሰላም ንኣሕዛብ፣ ሰላም ንኹሉ ዓለም ከኣ ይግበረልና። ኣሜን። ምሳኻ ትስእ ህያው ነፍሲ ሒዝና ክንረከብ ድማ ደግፈና። ኣሜን። ኣብ መንገዲ ጽድቂ ጸኒዕና ክንረከብ እግዚኣብሔር ኣምላኽና ጸጋኻ ከተብዝሓልና ንልምነካ ኣለና። ኣሜን። ኩሉ ግዜ ጸጋኻ ከተጽግበና፣ ብሰላም ክንውዕል፣ ብሓጎስ ክንነብር ድማ ጸጋኻ ኣጽግበና ጐይታ። ኣሜን። በዚ ረፍዲ እዚ ጸጋኻ ኣብዝሓልና። ኣሜን። ነፍሲ ዝዓረፉ ገነት መንግስተ ሰማይ ያዕርፎም፣ ነቶም ዝሓመሙ ድማ መንግስትኻ፣ ፈውሰ ምሕረትካ ኣውርደሎም። ኣሜን። ነቶም ተኣሲሮም ዘለዉ መቓውሕቶም ሰለቶም በትሪ ሓራ ኣውጽኣዮም። ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም ጐይታ። ኣሜን። ስለ ኩሉ ተመስገን። ኣብ ሰማያት ትነብር ኣቦና እንዳበልና ንጽዋዕ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለታዊ እንጀራና ሎሚ ሃበና። ንሕና ንዝበደሉና በደሎም ዝሓደግናሎም በደልና፣ ነፍስና ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ፍሥሕቲ ደስ ይበለኪ፣ ሓጢኣትና ንኽሓድገልና ንፍቁር ወድኪ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሕራይ ንቅዳሴ ክንኣቱ ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ፣ ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝፈታሕካዮ ኣብ ሰማይ ዝተኣስረ ክኸውን እዩ፣ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣሕዋተይን ኣጽኒዕካ ሓልዎምን ተማሕጸኖምን፣ ከምኡ ሓጢኣተኛን በደለኛን ዝኾንኩ ንዓይ ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ መሓሪ፣ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተራሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕና ናጻ ዝወጻና ግበረና፣ ንኹሉ ዝኻን ፍትሓዮም፣ ሓጢኣተኛን ዝኾንኩ ንዓይን ኣገልጋሊኹም ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዘክረ፣ ንብፁዕ ጳጳስና ኣባ መቃርዮስ ዘክረ፣ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሃት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነብሲ ኩሎም ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን፣ ጐይታ፣ ነብሲ ኩሎም ሰማእታት ኤርትራ ነብሶም ምስ ኣብርሃም ይስሐቅን ያዕቆብን ኣንብር። ንኣና እውን ካብ በደልን ካብ መርገምን ካብ ክሕደትን ካብ ሓሲኻ ምምሓልን ምጓዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረልና። ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማእታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ኣብ ጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ኣብ ጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ልዑል እግዚኣብሔር ኣምላኽና፣ ንምድሓንና ነዚ ዓብዪ ምስጢር እዚ ዝመሃርካና ንሕና ባሮትካ፣ ትሑታት ባሮትካ፣ ኣብዚ ቅዱስ መሰዊእኻ ኣገልገልቲ ክንከውን ዘይብቑዓት ክነስና ዝጸዋዕካና ንስኻ ኢኻ። ኦ መምህርና፣ ነዚ ኣገልግሎት እዝን ስርዓት ቅዳሴን ናብ ፍርዲ ከየውድቐና፣ ኣብዚ ቅድሚ ዓብዪ ጐይትነትካ እነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና። ኣሜን። ኦ ወሃብ መድሃኒት፣ ጸጋ እትልእኽን እግዚኣብሔር፣ ንነፍሲ ወከፍ ኣብ ኩሉን ብኹሉን እትገብር፣ ኦ ጐይታ፣ ኣምሃና ኣብ ቅድሜኻ ቅብልቲ ከም እትኸውን ግበረልና። ኣሜን። ኦ ጐይታናን ኣምላኽናን፣ ንልምነካን ንማልደካን ኣለና። ንህዝብኻ ብምኽንያት ሓጢኣቶምን ብፍላይ ድማ ብኣይ ብሓጥእ ባርያኻ ብምኽንያት ኣበሳይ ኣይትሕደጎም። እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ። ብጐይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ፣ ምስኡን ምሳኻ ማዕረ መሕወይ ምስ ዝኾነ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ሃሌሉያ። ኣነስ ብብዝሒ ምሕረትካ ናብ ቤትካ ክኣቱ እየ፣ ንዓኻ ብምፍራህ ከኣ ኣብ ኣዳራሽ መቕደስካ ክሰግድ እየ። ኦ ጐይታይ፣ ምህልል ኣፈይ ስለ ዝሰማዕካኒ፣ ብምሉእ ልበይ ክግዝኣልካ እየ። ኣብ ቅድሚ መላእኽትኻ ክዝምረልካ እየ፣ ኣብ ኣዳራሽ መቕደስካ ድማ ክሰግድ እየ። ካህናትካ ጽድቂ ይለብሱ፣ ጻድቃንካ ከኣ ብሓጎስ ደስ ይብሎም። ብስብሒ ትነጽገኒ እሞ ነጽህ ትሓጽበኒ፣ ካብ በረድ ከኣ እጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ድማ ሕጸበንን ኣንጽሃንን። ካብ ዝተሰወረኒ ኣንጽሃኒ፣ ንባርያኻ ከኣ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሰብ ሕብስቲ መላእኽቲ በልዑ። ኣእዳወይ ብንጹህ እሓጽብ ኣለኹ፣ ጐይታ፣ መሰዊእኻ ድማ እእውድ ኣለኹ። ኣብ ድንኳንካ ዞርኩ፣ መስዋእቲ ሰዋእኩ፣ ዕልል በልኩሉ። ኣብ ቅድሚ እቶም መከራ ዘጽግቡ ንመኣዲ ሠራዕካለይ፣ ንርእሰይ ድማ ብዘይቲ ቀባእካዮ፣ ጽዋእኻ ጽኑዕ የርውኻ። ጽዋእ ህይወት እቕበል፣ ስም እግዚኣብሔር ከኣ እጽውዕ፣ ኣብ ቤት እግዚኣብሔር ከኣ ንነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ይስዓበኒ። ኦ ጐይታ ኣድሕን፣ ኦ ጐይታ ኣቃንዕ፣ ኦ ጐይታ ኣድሕን፣ ኦ ጐይታ ኣቃንዕ፣ ኦ ጐይታ ኣድሕን፣ ኦ ጐይታ ኣቃንዕ። ንኣብን ንወልድን ንመንፈስ ቅዱስን ንዘለዓለም ዓለምን ኣሜን። ኣሜን። ንኣብን ንወልድን ንመንፈስ ቅዱስን ንዘለዓለም ዓለምን ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቕድሰላን እዛ ዕለት እዚኣ ክንደይ ተፍርህያ፣ እዛ ሰዓት እዚኣ ክንደይ ተስደምምያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘገ- ኀበ እግዚአብሔር ይፈልጠኒኑ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ። ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዱናት ለዘተንሥአ እሙታን በመንክር ውእቱ መሶበ ወርቅ ንጹሕ እንተ ውስቴታ መና ዘወረደ እምሰማያት ወሀበ ሕይወተ ለኩሉ ዓለም። ለኩሉ ዓለም። ኦ ጐይታ፣ ንዓ ነዚ ቁርባን እዝን ንዓኻ ንዘቕረቡን ምእንቶም ዘምጽኡን ዘክር፣ ንኹሎም ድማ ኣብ ሰማያት ዘሎ ዓስቦም ሃቦም። ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣማሆም ተቐበል። ኣባይቶም ካብ ኩሉ ሰናያትካ ምላእ፣ ቅዱስ ስምካ ኣብ ምድሪ ከም ዝዘከሩ፣ ከምኡ ድማ ኣብ ሰማያት ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ እሞ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓኒን ኢኻ፣ መሸለል ኣይትበለኒ። ኣውሎጂዮስ ኢየሱስ ክርስቶስ፣ ወዲ ህያው እግዚኣብሔር፣ ወዲ ህያው እግዚኣብሔር። ኣጊዮስ ማንጦስ ባልማ ማንጦና ላቲኖን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኦ ጐይታ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብልስቦብታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ፣ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ዝቕበል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ ኦሪና፣ ንያቢስ ዳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ መባእን ቁርባንን ተቐበል፣ በጃ ሓጢኣቱ ይኹን። በዚ ዓለም እዚ ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ። ብርባርባ ኣድነ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህለን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ንኹሉ ሻዕን ዘለዓለመ ዓለም። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ንኹሉ ሻዕን ዘለዓለመ ዓለም። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ እውን ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ፣ ወይኒ ደስታን ሓጎስን መላእ ንሰናይ ነገርን ንህይወትን ንመድሓኒትን ስሬት ሓጢኣትን ንልቡናን ንፈውስን ንምኽሪ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሒድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጽንዕን መንጽህን ዝኾነ መጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሒድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም። ኣቦታተይን ኣሕዋተይን ምእንታይ ምእንቲ እዚ መስዋዕቲ እዚ ንጸልዩ። እግዚኣብሔር ዝለመንናዮ ኩሉ ይስማዕና። ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጼዴቅን ናይ ኣሮንን ናይ ዘካርያስን ካህናት መስዋዕቲ ከም ተቐበለ መስዋዕትን ቁርባንን ናብ ብሩህ ገጹ ይቀበለልና ንበል። ኣቡነ ዘበሰማያት። ኣሜን። ናይ መልከ ጼዴቅን ናይ ኣሮንን ናይ ዘካርያስን ካህናት መስዋዕቲ ከም ተቐበለ መስዋዕትን ቁርባንን ናብ ብሩህ ገጹ ይቀበለልና ንበል። ኣቡነ ዘበሰማያት። እግዚኣብሔር ንክህነትና ይሓልዋ፣ መስዋዕትናን ቁርባንናን ብገጹ ይቀበለልና። ኦ ጎይታ ንኸተድሕነኒ ስመር ንበል ሰለስተ ግዜ። ኦ ጎይታ ክትድሕነኒ ስመር፣ ኦ ጎይታ ክትድሕነኒ ስመር፣ ኦ ጎይታ ክትድሕነኒ ስመር። ዘለናዮ ፍርሃት እግዚኣብሔር ደው ኦ ጎይታ ክትድሕነኒ ስመር፣ ኦ ጎይታ ክትድሕነኒ ስመር፣ ኦ ጎይታ ክትድሕነኒ ስመር። ኣሐዱ ኣብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። ወመንፈስ ቅዱስ። ዘልፈኒ። ወለዓለመ ዓለም አሜን። ሃሌሉያ። ዓለም ዓለም አሜን። ሃሌሉያ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ናኩቶ ለገባሬ ሠናይ ላዕሌነ እግዚአብሔር መሐሪ ሠናይ ነገር ዝገበረልና ይቕረ በሃሊ እግዚኣብሔር ኣቦ ንጎይታና ኣምላኽና መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ፣ ሓልዩናን ኣቕሪቡናን ተቐቢሉናን እዩ፣ ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኣሃዜ ኩሉ እግዚኣብሔር ኣምላክነ። እሱ አስተብቍዑ ከመ ይምሐረነ እግዚአብሔር ወይሣሃል ላዕሌነ። ምእንቲ ክምሕረና ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል፣ ካብዚ ብሩኽ ምስጢር ብሓድነት ንምቕባል ብቑዓት ክገብረና፣ ሓጢኣትና ክሓድገልና ድለዩ ጎይታና ለምኑ። እግዚኣብሔር ኩሉ እትሕዝ ኣቦኡ ንጎይታና ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብሪ ናብ ውሽጢ ኩሉ ግብሪ ነመስግነካ ኣለና። ስለ ዝሰወርካና ዝረዳእኻና ዝሓለኻና ናባኻ እውን ስለ ዘቕረብካና ዝተቐበልካና ስለ ዘዕቆብካና ዘጽናዕኻና ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ቸርያ ላይሶ ኦ መፍቀር ሰብ፣ ስለዚ ንልምነካ ኣለና፣ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና፣ ኣባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጎይታና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወዪ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም አሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። ከም ብሓድሽ ኩሉ ንዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና። ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋእትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ ያበውኡ መባእ። መባኦሙ ለአኀው። ለአትለነኒ ተወከፍ መባአነ ወቁርባነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ተንሥኡ ለጸሎት። ኦ ጎይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን ኣቐዲምካ ነጊርካ፣ ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸንን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋእ እዝን ገጽ ገሪ፣ ነዚ ሕብስቲ እዚ ባርኮ፣ ነዚ ጽዋእ እዝን ቅድሶ፣ ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንስጋኻ ኸውን ለውጦ፣ ኣብዚ ጽዋእ እዚ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ፣ ምሳኻ ማዕረው መሕወይ መንፈስ ቅዱስ ዝኾነ መንፈስ ቅዱስ ሎሚ ኩሉ ሳዕን ዘለዓለም ዓለም ኣሜን። በምሳሌ ሰለስተ ለይትን ሰለስተ መዓልትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳወይ እውን ስጋኻ ከም ዝገነዙ፣ ከም ኣእዳው ዮሴፍን ኒቆዲሞስን ግበሮም። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለዓለም ዓለም ኣሜን። ኣሜን። ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለዓለም ዓለም ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ፣ ካባና ናይ ሓጢኣትና ማእሰርቲ ዝበተኽካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ተቐበሉ፣ ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ካብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመጻውን ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ፣ ኦ መፍቀር ሰብ፣ ካብ ምሕረትካ ንልምን ንደልን ኣለና። ምእንቲ እዞም ባሮትካ፣ ሰብኡትን ኣንስትን፣ ኣቦታተይን ኣዴታተይን ኣሕዋተይን ኣሓተይ፣ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊእኻ ርእሶም ኣድኒኖም ንዘለዉ ኩሎም ምእመናንን ኣመንትን ንልምነካ ኣለና። መገዲ ምሕረትካ ጽረገልና፣ ኩሉ ማእሰር ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ፣ ወይ ከኣ ፍልጠት ብምስኣን እንተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጎይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ህዝብኻ ፍትሓዮም። ነፍሳት ኣግብትከ ወኣእማትከ ኩሎም ክርስቶሳውያን ገነት መንግስተ ሰማይ ኣዕርፈልና። ኦ ለዋህ ጎይታን ኣምላኽናን መድሓኒናን ኢየሱስ ክርስቶስ፣ ንዓኻ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ምስ ሰማያዊ ዝኾነ ሄር ኣቦኻ ምሳኻ ማዕረ መሕወዮም ዝኾነ መንፈስ ቅዱስን ሎሚ ኩሉ ሳዕ ንዘለኣለም ዓለም ኣሜን። ንስኻ ኢኻ እሞ ምስጋናን ክብርን እግዚኣብሔር ሰናይ ዕድል ሓጢኣቶም ንምስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስት ሥላሴ ሓትሞም ምእንቲ ሓደስቲ ኣመንቲ ንልምን ኣሎና። እግዚኣብሔር ኣብ መዋእሉ ብዙሕ ሰላም ክቦ ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። እግዚኣብሔር ፍርሃቱን ጥበቡን ክቦ ምእንቲ መኳንንትን ሰበ ስልጣንን ንልምን ኣሎና። እግዚኣብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። እግዚኣብሔር ብመንገዲ የማን ክመርሖም ናብ ማሕደሪኦም ከኣ ብሰላም ክመልሶም ምእንቲ ባሕርን ብየብስን ብኣየርን ዝነብሩ ሰባት ንልምን ኣሎና። ምእንቲ ነናይ ዕለት ሲሳዮም ክቦም ምእንቲ ጥሙያትን ጽሙኣትን ንልምን ኣሎና። ፈጺሙ ከረጋግኦም ምእንቲ ሕዙናትን ጉያትን ንልምን ኣሎና። ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። ትዕግስትን ቅኑዕ ትምህርትን ክቦም ፍጹም ጻምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። ብቕልጡፍ ክውሶም ምሕረቱን ጸግኡን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና። ናይ ዕረፍቲ ቦታ ክቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና። ንኣፍላግ ሳውሰን ዓቕሞም ክመልእ ምእንቲ ማያት ኣፍላግ ንልምን ኣሎና። እግዚኣብሔር ንምድሪ ዝራእን ዝዕጸድን ፍረ ክባ ምእንቲ ፍረ ምድሪ ንኹልና ብጸሎት ንልምን። መንፈስ ሰላም ክኸድነና ንልምን ኣሎና። ወእግዚአብሔር አብ፣ እግዚአብሔር ወልድ፣ እግዚአብሔር መንፈስ ቅዱስ፣ ዝንጹሕ ዕጣን እዚ፣ ዝመብራህቲ እዚ፣ ዝመስዋዕቲ እዚ፣ ጸሎት እዚ ተቐበል። ኣምላኽ ዝወለድኪ እግዝእትነ ድንግል ማርያም፣ ዝዕጣን እዚ፣ ዝመብራህቲ እዚ፣ ጸሎት እዚ፣ ዝመስዋዕትና እዚ ንዓርጊ፣ ኦ ጎይታ፣ ንሕድገት ሓጢኣት ጌጋይን ንሕድገት በደል ህዝብኻን እዚ ንጹሕ ዕጣን ዘቕርበልካ ካባይ ተቐበል። ኩሉ ዝሓዘ እግዚኣብሔር ኣምላኽና ምስጉን እዩ። ንዓና ንምድሓን ካብ እግዝእትነ ቅድስት ድንግል ማርያም ዝተወልደ ወልዱ ዋህድ ኢየሱስ ክርስቶስ እውን ምስጉን እዩ። መጽንዕን መንጽህን ኩልና ጰራቅሊጦስ መንፈስ ቅዱስን ምስጉን እዩ። ንስሉስ ቅዱስን ንኣብን ወልድን መንፈስ ቅዱስን ምስጋና ይኹን ሎምን ኩሉ ሳዕን ንዘለዓለመ ዓለም ኣሜን። ዕጣን ምስ ቁርባን ኣቕርበልካ ኣለኹ። ንዘለዓለመ ዓለም ኣሜን። ዕጣን ምስ ቁርባን ኣቕርበልካ ኣለኹ። ከርበን ቅንኣትን ሰልዮትን ካብ ክዳውንትኻ ይውሕዝ ማለት፣ ኦ ጸሎተይ ኣብ ቅድሜኻ ከም ዕጣን ተቐበል። ከም ብሓድሹ ንዚ ዕጣን እዚ ንሕድገት ሓጢኣተይን ጌጋይን ንሕድገት በደል ህዝብኻን ክኸውን ኣቕርበልካ ኣለኹ። ኦ ኣብ ወልድ መንፈስ ቅዱስ ናይ ቅዱስ ስምካ ምስጋናን ክብርን ምሉእን እዩ እሞ ሎምን ኩሉ ሳዕን ዘለዓለም ዓለም። ኣብ ኣርያም ሃሌሉያ ንኣብ፣ ሃሌሉያ ንወልድ፣ ሃሌሉያ ንመንፈስ ቅዱስ እናበሉ ብኣ ዘመስግኑኻ ምስጋና፣ ምስጋና ንኣብ ይኹን፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ዘለዓለም ዓለም። ኣሜን። ኣሜን። ንኣብ ንሰግድ፣ ንወልድ ንሰግድ፣ ንመንፈስ ቅዱስ ንሰግድ። ሓደ ከለዉ ሰለስተ፣ ሰለስተ ከለዉ ሓደ እዮም። ኦ ዘለዓለማዊ ኣምላኽ፣ መጀመርታን መወዳእታን ዘይብልካ፣ ቀዳማዋይን ዳሕረዋይን፣ ብጥበብካ ዓብዪ፣ ብስራሕኻ ሓያል፣ ብምኽርኻ ፈላጥ፣ ብሓይልኻ ጽኑዕ ዝኾንካ፣ ኣብ ኩሉ ዘለኻ፣ ኣብ ኩሉ እውን እትነብር፣ ኦ ጎይታ፣ በዛ ሰዓት እዚኣ ምሳና ኩን። ኣብ ማእኸልና ደው በል። ልብና ኣንጽህ፣ ነብስናን ስጋናን መንፈስናን ድማ ቀድስ። ብፍልጠትን ብዘይፍልጠትን ካብ ዝገበርናዮ ካብ ኩሉ ሓጢኣትና ኣንጽሃና። ናብ ውሽጣዊት መጋረጃኻ፣ ናብ ክብርትን ቅድስን ናይ ዘለኣለም መሕደሪኻ እተእቱ ነባቢ መስዋእትን መስዋእቲ በረኸትን ክንስዋእ ሃበና። ኦ ጎይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣለና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ ንብፁዕን ቅዱስን ርእሰ ሊቃነ ጳጳሳትና ኣባ እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ እውን ዘክሮ። ኦ ጎይታ ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም። ምእንቲ ርእሰ ሊቃነ ጳጳሳት ኣባ እንጦንዮስ፣ ምእንቲ ጳጳስና ኣባ መቃርዮስ፣ ምእንቲ ኤጲስቆጶሳትን ቀሳውስትን ዲያቆናትን፣ ምእንቲ ናይ ሃይማኖት ቅኑዕ ዝኾነ ኩሎም ክርስትያን ጸልዩ። ኦ ጐይታ፣ ንማሕበር ዘክሮም እሞ ባርኮም። ቅድስትን ብጽእትን ዝኾነት ብዘይ ምክልኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጐይታ፣ ንዓና ንኣገልገልትኻ ብድሕሬና ንዝመጽእን ትውልዲ ጸጋ ሃበና፣ ክሳዕ መወዳእታ ዓለም እውን መዋእል ሃብ። ምእንቲ ማሕበርናን ሓለዋ ኩልናን ጸልዩ። ኦ ጐይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ለጸሎት። ተሳሃለነ። ሰላም ለኩልክሙ። ምስለ መንፈስከ። እስግድ አብ ወወልድ ወመንፈስ ቅዱስ ዘሰለስቱ አሐዱ። እስግድ። አብ ወወልድ ወመንፈስ ቅዱስ ዘሰለስቱ አሐዱ። እስግድ። አብ ወወልድ ወመንፈስ ቅዱስ ዘሰለስቱ አሐዱ። ቅድስት ቤተ ክርስቲያን ማኅደረ መለኮት። ድንግል ማርያም ወላዲተ አምላክ። ማዕጠንት ዘወርቅ እንተ ጾርኪ ብመሳክብ ብሩክ ዘነሥአ መቅደስ ዘይሰሪ ኃጢአተ ወይደመስስ ጌጋየ። ዘተሰብአ እምኔኪ ዘአዕረገ ናብኡ ርእሶ ዕጣነ ወመሥዋዕተ ሥሙረ። ዘገለጽከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። መልአኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጐሲ ባህ ይበልኪ በላ። እግዚኣብሔር ምሳኺ እዩ። ካብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ተንሥኢ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኩሉ ንጎይታናን ኣምላኽናን መድሓኒናን የሱስ ክርስቶስ ዘየፍቅሮ ዘበለ ክሳብቲ ሓድሽ ምጽኣት ከምቲ ጳውሎስ ዝበሎ ዝተፈልየ ይኹን። ኣምላኽናን መድሓኒናን የሱስ ክርስቶስ ዘየፍቅሮ ዘበለ ክሳብቲ ሓድሽ ምጽኣት ከምቲ ጳውሎስ ዝበሎ ዝተፈልየ ይኹን። ስዲ ተወዳሲ። ቀዳማይ ቆሮንቶስ 15 ካብ 1 ክሳብ 9። ካብ 1 ክሳብ 19። መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15፣ መልእኽቲ ጳውሎስ ካብ ፍቕዲ 1 ክሳብ 19። ካብ ፍቕዲ 1 ክሳብ 19። ሕጂ ኸኣ ኣሕዋተየ፣ ነቲ ኣነ ዝሰበኽኩልኩም ወንጌል ከዘክረኩም እደሊ ኣለኹ። ንሱ ድማ እቲ ዝተቐበልኩምዎ ብኡ ድማ ጸኒዕኩም እትነብሩ ዘለኹም እዩ። ነቲ ኣነ ዝሰበኽኩልኩም ኣጽኒዕኩም ሒዝኩምዎ እንተሃሊኹምሲ፣ ብእኡ ድሒንኩም ኢኹም እሞ፣ እንተ ዘይኮነ እምነትኩም ኮንቱ እዩ። ነቲ ኣነ ዝተቐበልክዎ ቅድሚ ኩሉን ልዕሊ ኩሉን ገይረ ኣመሓላልፈልኩም ኣለኹ። ከምቲ ቅዱሳት መጻሕፍቲ ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ። ከምቲ ቅዱሳት መጻሕፍቲ ዝብልዎ ኸኣ፣ ብሳልሳይ መዓልቲ ተንስአ። ንኬፋ ተራእዮ፣ ደሓር እውን ነቶም 12 ተራእዮም። ብድሕሪኡ ካብ 500 ንዝበዝሑ ኣሕዋት ብሓደ ግዜ ተራእየ። ካብኣቶም እቶም ዝበዝሑ ክሳዕ ሎሚ ኣለዉ፣ ገሊኦም ግና ሞይቶም እዮም። ድሕሪኡ ንያዕቆብ፣ ድሕሪኡ ኸኣ ንኹላቶም ሃዋርያት ተራእየ። ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ። ኣነ ካብ ኩላቶም ሃዋርያት ዝነኣስኩ እየ። ነታ ቤተ ክርስቲያን ኣምላኽ ኣሳደድክዋ። ዘሳደድክዋ ስለ ዝኾንኩ ኸኣ ሃዋርያ ክስመ ኣይበቅዕን እየ። እቲ ኾይነዮ ዘለኹ ግና ብጸጋ ኣምላኽ እየ ኾይነዮ ዘለኹ። እቲ ብኣይ ንዓይ ዝሃበኒ ጸጋ ኸኣ ከንቱ ኣይኮነን። እኳ ደኣ ሓለፋ ኹላቶም ጸዓርኩ። እንተኾነ እቲ ኣባይ ሓዲሩ ዘሎ ጸጋ ኣምላኽ እዩ እምበር ኣነ ኣይኮንኩን። እምበኣር ኣነ ኮንኩ ንሳቶም ነዚ ኢና ንሰብኽ ዘለና። ንስኻትኩም እውን ነዚ ኢኹም ዝኣመንኩም። ክርስቶስ ካብ ምዉታን ከም ዝተንስአ ካብ ዝስበኽ ደኣ ከመይ ኢሎም እዮም ገሊኣቶም ካባኻትኩም ትንሳኤ ምዉታን የልቦን ዝብሉ ዘለዉ? ትንሳኤ ምዉታን ዘየልቦ እንተኾይኑስ ክርስቶስ ድማ ኣይተንስአን። ክርስቶስ ዘይተንስአ እንተ ደኣ ኮይኑ ድማ ስብከትና ኮንቱ እዩ፣ እምነትኩም እውን ኮንቱ እያ። ኣምላኽ ንክርስቶስ ከም ዘተንስኦ መስኪርና ኔርና። ንምዉታን ዘየተንስኦም እንተ ደኣ ኮይኑ ግና እምበኣር ንክርስቶስ ኣየተንስኦን። ንሕና ኸኣ ሓሰውቲ ምስክር ኣምላኽ ኮይንና ንርከብ ኣሎና። ከመይ ንምዉታት ዘየተንስኦም እንተኾይኑ ክርስቶስ እውን ኣይተንስአን። ክርስቶስ ዘይተንስአ እንተኾይኑ ድማ እምነትኩም ከንቱ እያ። ንስኻትኩም እውን ገና ኣብ ሓጢኣትኩም ኢኹም ዘለኹም። እቶም ብእምነት ክርስቶስ ዝሞቱ ኸኣ ጥፉኣት እዮም። ኣብ ክርስቶስ ዘላትና ተስፋ ኣብዛ ህይወት እዚኣ ጥራይ እንተ ደኣ ኮይንና፣ ካብ ኩሉ ሰብ እነደንግጽ ምኾንና ኔርና። ሕጂ ግና ክርስቶስ ካብ ምዉታን ተንስአ። በዚ ኸኣ ናይቶም ዝሞቱ በኹሪ ትንሳኤ ኮነ። በረኸት ናይ ኣብ፣ ሃብቲ ናይ ወልድ፣ በረኸት ናይ ኣብ፣ ጸጋ ናይ ወልድ፣ ሃብቲ ናይ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሃ ጽዮን ቅድስቲ ከም ዝወረደ፣ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናይ መልእክት ፈዋሴ ድውያን ዘነሣእከ አክሊለ ወጸሊ በእንቲአነ አድኅን ነፍሳቲነ በብዝኀ ሣህሉ ወምሕረቱ በእንተ ስሙ። ንጽሕት ወውክብት ኅሪት ወሥምርት ክብርት ወልእክት መልእክተ መንፈስ ቅዱስ ዘተፈነወት እምአፈ ጴጥሮስ ጸሎቱ ወበረከቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። መልእኽቲ ቅዱስ ጴጥሮስ ቀዳመይቲ ምዕራፍ 1 ካብ 1 ክሳብ 9። ጴጥሮስ ሃዋርያ ኢየሱስ ክርስቶስ ነቶም ኣብ ጳንጦስን ኣብ ገላትያን ኣብ ቀጶዶቅያን ኣብ እስያን ኣብ ቢታንያ ፋሕ ኢሎም ዘለዉ ሕሩያት፣ ከምቲ ናይ ቀደም ፍልጠት እግዚኣብሔር ኣቦና ብቕድስና መንፈስ ንምእዛዝ ብደም ኢየሱስ ክርስቶስ ንምንጻግን ጸጋን ሰላምን ኣባኻትኩም ይብጻሕ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማይ ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ሙታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጐይታና ኢየሱስ ክርስቶስ ይባረኽ። ኣሜን። ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ እተዳለወ ምድሓን ተሓሊኹም ኣለኹም። እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ እንተ ኣድለየስ፣ ሕጂ ብብዙሕ ዝዓይነቱ ፈተና ምስ ጒሆኹም ብኡ ክትሕጐሱ ኢኹም። ነዚ ኸይርኤኹምዎ እተፍቅርዎ፣ ሕጂ እውን ከይረእኹምዎ ብኡ እትኣምኑ ዘለኹም፣ እቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩም፣ ብዘይንገርን ክቡርን እህህታ፣ ብክቡርን ሓጐስ ክትሕጐሱ ኢኹም። ኦ ኣሃውየ ኢታፍቅርዎ ለዓለም ወኢዘሃሎ ውስተ ዓለም፣ ዓለምኒ ኃላፊ ፍትወትኒ ኃላፊ እስመ ኩሉ ኃላፊ ውእቱ። ቅዱስ ስሉስ ዘህቡር ህላዌከ ማኅበረነ በእንተ ቅዱሳን ኅሩያን አጋእዝከ በእንተ ቅዱስ ስምከ። እግዚኦ ተሣሃለነ። ሰላም ለኵልክሙ። መሠረት ሕጊ ካብ ዝኾኑ ንጹሃት ሐዋርያት ዝተረኽበ እዚ ዜና ግብሪ ናይ ሐዋርያቱ በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን። ከም ኩሉ ሳዕ ንዘለዓለመ ዓለም ኣሜን። ግብሪ ሐዋርያት ምዕራፍ 5 ካብ ፍቕዲ 30 ክሳብ 30፣ ግብሪ ሐዋርያት ምዕራፍ 5 ካብ 29 ክሳብ 31፣ 33። ጴጥሮስ ሐዋርያ ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንጸይቲ ሰቒልኩም ዝቐተልኩምዎ ኢየሱስ ኣምላኽ ኣቦታትና ኣተንስኦ። ንእስራኤል ንንስሓን ሕድገት ሓጢኣትን ምእንቲ ክኸውንሲ ኣምላኽ ንዕኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለሱሎም። እዚ ምስ በልዎ ምስ ሰምዑ ሓረቁ፣ ክቐትልዎም ድማ ተማኸሩ። ግናኸ ሓደ ኣብቲ ኩሉ ህዝቢ ዝኸበረ መምህር ሕጊ ገማልኤል ዝስሙ ፈሪሳዊ ኣብቲ ዋዕላ ተንሲኡ ንሃዋርያት ሓንሳእ ከግልስዎም ኣዘዘ። በሎም ድማ፣ ኣቱም ሰብ እስራኤል፣ ኣብዞም ሰባት እዚኣቶም እትገብርዎ እትሓስቡ ዘለኹም ተጠንቀቕሉ። ቅድሚ እዚ ወርሓት እዚ ቴዎዳስ ኣነ ዓቢ እየ ኢሉ ተንሲኡ 400 ዝኣኽሉ ሰባት ከኣ ሰዓብዎ። ንሱ ጠፍአ፣ እቶም ሰዓብዎ ዘበሉ ድማ ተበተኑ፣ ከም ዘይነበሩ እውን ኮኑ። ብድሕሪኡ ይሁዳ እቲ ገሊላዊ በተን ቅነ ጽሕፈት ግብሪ ተንስአ፣ ብዙሕ ህዝቢ ኸኣ ኣስድዐ፣ ንሱ እውን ጠፍአ። እቶም እተኣዘዝዎ ዘበሉ ኹላቶም ድማ ተዘርዉ። ሕጂ ኸኣ እዚ ምኽሪ እዚን እዚ ግብሪ እዝን ካብ ሰብ እንተኾይኑ ክፈርስ እዩ፣ ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ ምስ ኣምላኽ ክትበኣሱ ከይትርከቡስ ነዞም ሰባት እዚኣቶም ሕደግዎም፣ ገለ ኣይትበልዎም፣ እነግረኩም ኣለኹ ኢሉ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅድስት ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ። ክብርን ምስጋናን ንዑ ንዘለዓለም ይኹን። ቅዱስ ቅዱስ እግዚኣብሔር ኣምላኽና። ዘተአምር ኩሎ። መስዋዕቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዲ በጃ ክኸውን በጊዕ ኣዳሊኻ ዘውረድካሉ፣ ኦ ጐይታ፣ ከምኡ መስዋዕትናን እዚ መኣዛ ዕጣን እዝን ተቐበል። ኣብ ክንዲ ድማ ብዝሰሓልኻን ምሕረትካን ካብ ላዕሊ ለኣኸልና። ካብ ኩሉ ጽዩቕ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀሪ ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ። ሰላም ለኩልክሙ። ምስለ መንፈስከ። ቅድስቲ ዝኾነት ሓንቲ ቤተ ክርስቲያን ጸልዩ። ድሕነትን እንልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣዕርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነብሳትና ምሕረት ትገብረልና ሓጢኣትና ክሓድገልና ናብ ጎይታና ለምንልና። ኦ ድንግል ማርያም ቅድስቲ ንጽህትን ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርልና ንልምነኪ ኣለና። ኣሜን። ክርስቶስ ተንሥአ እሙታን ሞተ ወኬዶ ለእለ ውስተ መቃብር ወሀቤ ሕይወት ዘለ። ክርስቶስ ተንሥአ እሙታን ሞተ ወኬዶ ለእለ ውስተ መቃብር ወሀቤ ሕይወት ዘለ። ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሀቤ ሕይወት ዘለዓለም። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ ወለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ዘተጠምቀ በዮርዳኖስ፣ ዘተሰቅለ ዲበ ዕፀ መስቀል፣ ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ ለኩልክሙ። ምስለ መንፈስከ። ለአምላክ። ይደሉ። ህሊና ልብክሙ። ብየ ኀበ እግዚአብሔር። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ እግዚኦ ውስተ መንሱት። እግዚኣብሔር አብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍ ጸልማት ዘውጻእካና፣ ዘይርከብ ብርሃን ከኣ ኣጸገኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነብሱ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ከኣ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና። ብዘይ ምጥርጣር ክንጽውዖ ከሎና ዝሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣለና። ኪያከ ንሴብሕ እግዚኦ። ኦ ጎይታ ኢየሱስ ክርስቶስ፣ ዘመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎም ጸልማት ከኣ ሳቒ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ፣ ብኹሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብ ኣብ ዓለም ዝተላእኸ እዚ ህላዌ እዩ። እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ኪያከ ንዌድስ እግዚኦ። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ዝሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ጎይታ፣ ነቶም ዝልምኑኻ ስምዓዮም። ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክሲ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ፣ ንመበለታት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉና ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። አሜን። ኣሜን በልዎ መላእክተ ሰማይ በኪዳነ ቃሉ በሥሉስ ኣካሉ በኣማኑኤል ስሙ። ማርያም ወላዲቱ መሓር ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና። እዚ ናይ ፈተና ሰዓት የሕጽረልና ጎይታ። ንዓለም ብምልእታ ኢድካ ኢድ ምሕረት ዘርግሓላ። ነቶም ዝሓመሙ ፈውሶም፣ ነቶም ደኺሞም ዘለዉ ኣበርትዓዮም፣ ነቶም ዝዓረፉ መንግስትኻ ኣውርሶም። ኩሎም ተኣሲሮም ዘለዉ ድማ መቓውሕ ሰንሰለቶም በቲኽካ ሓራ ኣውጽኣዮም። ካባኻ ርሒቖም ንዘለዉ ድማ ጎይታ ናባኻ፣ ናብ ቤትካ፣ ናብ ዕረፍቲ፣ ናብ ድሕነት፣ ናብ ሰላም፣ ናብ ምሕረት ክትመልሶም ንልምነካ ኣለና። ንዓኻ ኩሉ ይከኣለካ እዩ እሞ፣ ኦ ጎይታ፣ ናባኻ ናብ ኩሉ እትኽእል፣ ኩሉ እትገብር ኣምላኽና ንልምነካ ኣለና። ናባኻ ነእዊ፣ ናባኻ ንጠርዕ፣ ናባኻ ንምህለል ኣለና እሞ፣ ሰላምካ ኣብዝሓልና፣ ንሃገርና፣ ንቤተ ክርስቲያንና ሰላምካን ሓድነትካን ፍቕርኻን ስኒትካን ሃብ። ዝሓለፈ መከራ ኣክል ኢልካ ብዓይኒ ምሕረትካ ጠምተና እግዚኣብሔር ኣምላኽና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ምድሪ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም በደልና ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ናትካ እዩ። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ፍረ ከርስኺ ብሩኽ እዩ፣ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ምእንታና ምሕረት ለምንልና። ኦ ስሉስ ቅዱስ መሐረነ፣ ኦ ስሉስ ቅዱስ መሐረነ፣ ኦ ስሉስ ቅዱስ ተሣሃለነ። ጸጋ ዘተመልእኪ ኦ ድንግል ማርያም ደስ ይበልኪ። ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልና፣ ለምንልና። ሓጢኣትና ክሓድገልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለዓለም ዓለም ኣሜን። ኣሜን። ተንሥእ ለጸሎት። ተሣሃለነ። ሰላም ለኩልክሙ። መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና እዚ ርእያ ዘለዋ ኣእዛንኩምን እዚ ኣዒንትኹምን ሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ ዮሴፍ። ድልዋን ለሰሚዐ ወንጌል ቅዱስ። ይእዜ ይትነሣእ ይቤ እግዚኣብሔር ርእሲ መድኃኒተ ዋግህ። ርእሲ መድኃኒተ ወአግህድ ቦቱ ቃለ እግዚአብሔር ቃል ንጹሕ እግዚአብሔር መድኃኒተ ወአግህድ ቦቱ ቃለ እግዚአብሔር ቃል ንጹሕ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ። መድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ተፈሥሑ በእግዚአብሔር ዘረድአነ ወሰብሕዎ ለአምላከ ያዕቆብ። ወሀቡ ከበሮ መዝሙረ ወዘምሩ ምስለ መሰንቆ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። ጸሎትናን መስዋዕትናን ይቀበለልና፣ ንጸድቀሉ ኣእምሮ ይዓድለና። ብሕጊ ወንጌል የቑመና፣ ሰሚዕና ንምግባር የብቅዓና። እግዚኣብሔር ኣምላኽና መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና። ሕማምና ፈውስ፣ ድኻምና በርትዕ፣ ጎደለና መልእ። ካብ ፍቓድካ ወጺና ብፍቓድና ዝኸድናዮ ኩሉ ይቕረ በሃሊ ኢኻ እሞ ይቕረታኻ ሃበና ጎይታ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ህዝብኻ ኣድሕን፣ ርስትኻ ባርኽ፣ ህዝብኻ ኣድሕን፣ ርስትኻ ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። እንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ናብ ዝሓደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ኃይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ብዝቲ ደስ ይበልኪ፣ ኃጢኣትና ሓድገልና፣ ፍቕሩ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እንሆ ወንጌል መንግሥተ ሰማያት መንግሥቱን ጽድቅን እተበስር ዘወፍየኒ እወፍየካ ኣለኹ። መንግሥተ ሰማያት ቀሪባ እያ እሞ እመኑን ተነስሑን። እዚ ቃል ናይ ጐይታና መድሓኒናን ኢየሱስ ክርስቶስ እዩ። ንኽብሪ መንግሥቱ ክብሪ ምስጋና ንግባእ ሎምን ኩሉ ሰዓን ንዘለዓለመ ዓለም ኣሜን። ወንጌል ዮሃንስ ምዕራፍ 20 ካብ ፍቕዲ 1 ክሳብ 15። በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ ኣንጊሃ ናብቲ መቓብር ወጸት። ነቲ እምኒ ኸኣ ካብ ኣፍ መቓብር ተፈንቂሉ ረኣየቶ። ስለዚ ንሳ ጐይያ ናብ ስምዖን ጴጥሮስን ናብቲ ኢየሱስ ዘፍቅሮ ካልእ ወደ መዝሙርን መጺኣ፣ ንጐይታና ካብ መቓብር ወሲዶምዎ፣ ኣበይ ከም ዘንበርዎ ኣይፈልጥን በለቶም። ጴጥሮስን እቲ ሓደ ወደ መዝሙርን ከኣ ወጹ፣ ናብቲ መቓብር እውን ከዱ። ክልቲኦም ብሓንሳእ ጐየዩ እሞ፣ እቲ ሓደ ወደ መዝሙር ንጴጥሮስ ቀደሞ፣ ኣብቲ መቓብርን ቅድም በጽሐ። ደኒኑ እንተጠመተ ኸኣ፣ ኣብኡ መጋንዝ ረኣየ፣ ግናኸ ኣይኣተወን። ንሱ ስምዖን ጴጥሮስ ደድሕሪኡ ኸኣ መጺኡ ናብቲ መቓብር። ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቓብር ኣተወ፣ ነቲ መጋንዝ እውን ተነቢሩ ረኣዮ። እቲ ኣብ ርእሱ ዝነበረ መእረምያ ኸኣ ንበይኑ ተቐሚጡሉ ተጠቕሊሉ ነበረ እምበር፣ ምስቲ መጋንዝ ኣይነበረን። ሽዑ እቲ ቅድም ናብ መቓብር ዝመጸ ካልእ ወደ መዝሙር ድማ ኣተወ። ነቲ ካብ ምዉታት ክትንስእ ይግብኦ እዩ ዝብል ጽሑፍ ግን ኣየስተውዓልዎን ነበሩ እሞ፣ ርእዩ ኣመነ። ሽዑ እቶም ደቀ መዛሙርቲ ናብ ቤቶም ተመልሱ። ማርያም ግና ኣብቲ ኣፍ መቓብር ደው ኢላ ትበኪ ነበረት። እናበኸየት ከኣ ናብቲ መቓብር ድንን ኢላ፣ ኣብቲ ሥጋ ኢየሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መላእኽቲ፣ ሓደ ብትርኣስ፣ ሓደ ኸኣ ብትርጋጽ ረኣየት። ንሳቶም ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ?" በልዋ። ንሳ፣ "ንጐይታይ ወሲዶምዎ፣ ኣበይ ከም ዘንበርዎ ኸኣ ኣይፈልጥን" በለቶም። እዚ ኢላ ንድሕሪኣ ግልጽ በለት እሞ፣ ንኢየሱስ ደው ኢሉ ረኣየቶ። ኢየሱስ ምዃኑ ግና ኣይፈለጠትን። ኢየሱስ ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ? ንምንታይሲ ትደልዪ ኣለኺ?" በላ። ንሳ ኸኣ ሓላው ኣታኽልቲ መሲልዋ፣ "ጐይታይ፣ ንስኻ ኣልዒልካዮ እንተኾይንካስ፣ ኣነ ክወስዶ፣ ኣበይ ከም ዘንበርካዮ ንገረኒ" በለቶ። ብወዲ ዝኣምን ናይ ዘለኣለም ህይወት ኣላቶ። ቀዳሚሁ ቃል ውእቱ ቃል ቃለ እግዚኣብሔር ውእቱ ቃል ሥጋ ኮነ ወኀደረ ላዕሌነ። ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ቃለ አብ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋሁኒ ጻኡ ንኡሰ ክርስቲያን። እግዚኣብሔር ኣምላኽና ኣብ ዘይምትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክምልስ ናብ ዓለም ዝለኣኽካዮ መምህርና፣ ናብዚ መፍርሒ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ንስንምካሕ ኣይኮነን። ኦ ባህርና ዝፈተኻዮ መፍቀር ሰብ፣ ደጊምና ካብ ርህራሄኻ ንልምን እንደልን ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ፣ ስግኡን ደሙን ንኣናን ኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንናን ንመደምሰስ በደልናን ብምንዘላልነት ንዝተሰራሕናዮ መስተስረይን ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ፣ ቅዱስ ስምካ ምስጋናን ክብርን ይኹን፣ ሎሚ ኩሉ ሳዕ ንዘለኣለም ዓለም ኣሜን። ጸሎት። ተሣሃለነ ሰላመ ለኩልክሙ። ምስለ መንፈስከ። ሕጂ ኸዓ ኩሉ ዝሓዝካ እግዚኣብሔር ኣቦ ጎይታ መድሓኒናን ኢየሱስ ክርስቶስ ንልምኖ ንደልን ኣለና። ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን ኣቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ኪርያላይሶን። ተንሥኡ ለጸሎት። ተሣሃለነ። ሰላመ ለኩልክሙ። መንፈስከ። ደጊምና ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ምእንተ ርእሰ ሊቃነ ጳጳሳት ኣባ ኣንጦንዮስ ንልምኖ ኣለና። ንስሜተ ክህነት ካብኡ ዝተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወልና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት ኣባ ኣንጦንዮስ ሀገር ዓባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት ኣባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓነ ሃይማኖት። ተንሥኡ ለጸሎት። ተሣሃለነ ሰላም ለኩልክሙ። ምስለ መንፈስከ። ዲኻ ኩሉ ንዝሓዘ እግዚኣብሔር ኣቦ ጎይታ መድሓኒናን ኢየሱስ ክርስቶስ ንልምኖ ኣለና። ኦ መፍቀሪ ሰብ ካብ ርህራሄኻ ንልምን ደልና ኣለና። ኦ ጎይታ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ንባርክ በሰላም። ንድሕነት ፍቓድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንኣና ንባሮትካ ካባና ንደሓር ንዝመጽእን ሰናይ መዋዕል ሃብ። ኦ ኣምላኸይ፣ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። ነአምን አሐዱ አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ያስተርኢ ወዘኢያስተርኢ። ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንስስራይ ብሓንቲ ጥምቀት ንኣምን። ትንሣኤ ሙታንን ንዘለኣለም ዝመጽእ ህይወት ተስፋ ንገብር። ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለመ ዓለም። ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቀበል። ንሰይጣንን ሰራዊቱን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ፣ ከምኡ ድማ ካብ ናይ ኩልኹም ሓጢኣት ንጽሄ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ። ነዚ ናይ ብንጽህናኹም ዘይቀርብ ሓጢኣትኩም ኣብ ገዛእ ርእስኹም ዝምለስ እምበር፣ ኣነ ካብ ሓጢኣትኩም ንጹህ እየ። ወይ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኣምላኽናን መድሓኒናን የሱስ ክርስቶስ ከም ዘሽካዕለለን ኣብ ርእሲኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኣብ ርእሲኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጐይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ዘለዎ ብዘናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ንኣለም ናትካ እዩ እሞ፣ ንዓኻ ከመስግኑ ንህዝብኻ ሓደ ዝገበርካዮም ንስኻ ኢኻ። ተንሥኡ ለጸሎት። ሰላመ ለኩልክሙ። እግዚአብሔር ዐቢይ ዘላለም ዘለሐኮ ለሰብእ እንበለ ሙስና። ዘላለም ዐቢይ እግዚኣብሔር፣ ንሰብ ዘይጥፋእ ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ፣ ስብሐት። እግዚአብሔር በሰማያት። ወሰላም በምድር ስምረቱ። ኦ ጎይታ፣ ኣብ ልቢ ኩላትና ስምረትካ መላእ፣ ኣብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከውን ኣንጽሃና። ንኹልና ብመንፈሳዊ ምስዓም ነንሕድሕድና ክንሰዓዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ክርስቶስ አምላክነ ድልዋነ ከመ በበይናቲነ በአምኃ ቅድሳት። ወንትመጦ እንበለ ኩነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና፣ ንሳ ኸኣ ሞት ዘይብላ ሰማያዊት እያ። ሰማያዊ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና፣ ንሳ ኸኣ ሞት ዘይብላ ሰማያዊት እያ። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና ኣባ ኣንጦንዮስ፣ ምስ ሊቀ ጳጳስና ኣባ መቃርዮስ፣ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ እውን ብረድኤት ንዘለኣለም ይሓልወልና። ምስ ኩሎም ዝሓመሙ፣ ምስ ኩሎም ዝተኣስሩ ይኹን እግዚኣብሔር ኣምላኽና። እግዚኣብሔር ምስለ ኩልክሙ። ምስለ መንፈስከ። አብዎ ለአምላክነ። ርቱዐ ይደሉ። አልባቢክሙ። ብነ ኀበ እግዚኣብሔር አምላክነ። ካብ እግዚኣብሔር ኣምላኽና ምሕረትን ረድኤትን ይውረደልና። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና ንበል። ኣቡነ ዘበሰማያት። አሜን። ምሕረትን ረድኤትን ይውረደልና። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና ንበል። ኣቡነ ዘበሰማያት። አሜን። እምቅድመ ዓለም ወእስከ ለዓለም ሀሎ እግዚአብሔር በትሥልሱ፣ እግዚአብሔር በመለኮቱ፣ እግዚአብሔር በመንግሥቱ። እግዚኣብሔር ቅድሚ ዓለምን ክሳዕ ዘለዓለምን ብመንግሥቱ ኣሎ። እግዚኣብሔር ብመለኮቱ ኣሎ። እግዚኣብሔር ኣብ መንግሥቱ ኣሎ። ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚኣብሔር ኣብ መንግሥቱ ኣሎ። ሰማያት ከይተረበ፣ ገጽ ምድሪ ከይተራእዩ፣ ሓመልማላት ከይበቆሉ እግዚኣብሔር ኣብ መንግሥቱ ኣሎ። ቅድሚ ፀሓይን ወርሕን ከዋኽብትን ቅድሚ ዝንቀሳቐስ እንስሳ ዝመላለስ ብርሃንን እግዚኣብሔር ኣብ መንግሥቱ ኣሎ። ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚኣብሔር ኣብ መንግሥቱ ኣሎ። ንኣዳም በርኣዩን በምሳሉን ከይፈጠሮን ትእዛዙን ከየፍረሰን እግዚኣብሔር ኣብ መንግሥቱ ኣሎ። ንኣብን ንወልድን መንፈስ ቅዱስን ክብርን ምስጋናን ይኹኖም ኩሉ ሳዕን ንዘለዓለመ ዓለም አሜን። ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘያግዙከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ከኣ ኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ስላሴኻ ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋ ኸኣ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ኩሉ ግዜ ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና፣ ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን፣ ብቁርባን፣ ብወይኒ፣ ብሜሮን፣ ብመብራህቲ፣ ብመጋረጃ፣ ብመጻሕፍቲ ንባባት፣ ብኣቑሑ ቤተ ክርስቲያን ንዝሓለዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንዝተጨነቐ ሰብነት ኩላ ሕጉስ፣ ብጽኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ንዘለዉን፣ ኦ ጎይታ፣ ብመሪር መግዛእቲ ንዝተታሕዙን ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ክሳብ ንዘለኣለም ጓስዮምን ልዕል ኣብሎምን። መሃሮሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ሰማይ ይስማዕ፣ ምድሪ እውን ጽን ትበል፣ መሰረታት ሕንዚ እውን ይደንግጹ። እለ ትነብሩ ተንሥኡ። ብፍቓድ ኣቦኡ ወረደ፣ ማርያም ተኣንገደ፣ ብንጹህ ድንግልና እግዚኣብሔር ተወልደ። ናብ ምብራቕ ተመልከቱ። ኣብ ደምበ እንስሳ ተነብረ፣ ገጽ በረኸት ንግስነቱ ተቐበለ። ካብ ኣጥባት ኣዲኡ መግቢ እናደለየ ከም ህጻናት በኸየ፣ ብገሃድ ተመላለሰ። ከም ሰብ ተራእየ፣ በብንእሽቶ ዓበየ፣ ኣብ 30 ዓመት ኣብ ዮርዳኖስ ተጠምቀ። ነስተውዕል። ከም ሰብ ኮይኑ ጾም ክጾም ኣብ በረኻ ሓደረ፣ ብዲያብሎስ ተፈተነ፣ ብሓይሊ መለኮቱ ንገዛእቲ ጸልማት ሰዓረ። ተሰጥዎ ተቐበሉ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። እግዚኣብሔር ብሰለስትነቱ ቅዱስ፣ ቅዱስ፣ ቅዱስ እዩ። ክንሱ ከም ግዙእ ትሕትንኡ ኣርኣየ። ንባዕሉ ንጉስ ክነሱ ከም ግዙእ ትሕትንኡ ኣርኣየ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ዘከረነ እግዚኦ በውስተ መንግሥትከ በከመ ዘዘከርኮ ለዳዊት ዘየማን ዘሀሎ ዲበ ዕፀ መስቀል ቅዱስ። እቲ ንሰብ ዝፈጠረ ንኣዳም ካብ ዕለት ሓጢኣት ምእንቲ ናጻ ኸውፅእ ኣእዳዉ ንመከራ መስቀል ዘርግሐ። ቀሳውስቲ ኣእዳውኩም ኣልዕሉ። በታ ንዑ ዝሓዞላ ለይቲ፣ በታ ለይቲ እቲኣ ነውሪ ብዘይብለን ቅዱሳትን ብፁዓትን ኣእዳዉ ሕብስቲ ሒዙ ኣልዓለ። ኣሜን። ከመ ኣማን ኣሜን። ሰማይ ናባኻ ናብ ኣቦኡ ጠመተ፣ ኣመስገነ፣ ባሪኹ ቆረሰ እሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን ሃቦም። እዚ ሕብስቲ እዚ ንሕድገት ሓጢኣት ምእንታኻትኩም ዝቑረስ ስጋ እዩ፣ እንኩ ብልዑ በሎ። ኣሜን፣ ኣሜን፣ ኣሜን። ነአምን ወንተአመን ንሴብሐከ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ማይን ወይንን ሓዊሱ ኸዓ ኣመስገነ፣ ባረኸ እሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን እዚ ጽዋዕ እዚ ንመዘበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦ። ኣሜን፣ ኣሜን፣ ኣሜን። ነአምን ወንተአመን ንሴብሐከ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ኣይሁድ ሓዝዎ ነቲ ሰራዊት መላእኽቲ ብምፍርሃን ብምርዓድን ዝቖምሉ ንዑ ኣብ መጋባእያ ኣቖምዎ። ኣብ ዕንጸይቲ ሰቐልዎ፣ ብመስማር ሸንከርዎ፣ ርእሱ ብበትሪ ወቕዕዎ፣ ጎኑ ብኹናት ወግእዎ። ነቲ ንእስራኤል ን70 ዓይን ካብ ሓደ እምኒ ማይ ኣንቲዑ ዘስተዮም፣ ንጽምኡ ሓሞትን ከርበን ዝተሓወሰ ኣስተይዎ፣ ዘይመውት ሞተ፣ ንሞት ክስዕሮ ሞተ፣ ከምቲ ብቓል ኪዳን ነቦታትና ተተስፎም ንሞታት ከተንስኦም ሞተ። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንትአመነከ ስለከ ወናስተበቍዐከ ኦ እግዚእነ ወአምላክነ። መስቀል ኣውረድዎ፣ ብወፍታ ገነዝዎ፣ ኣብ ሓድሽ መቓብር ቀበርዎ። ኣብ ሳልሰይቲ መዓልቲ ካብ ምዉታት ተፈልዩ። ኣመ ሳልስት ዕለት ተንሥአ እሙታን ወቦአ ኀበ ሀለዎ አርዳኢሁ ቅቡኣን ወአስተርአዮሙ በጽርሐ ጽዮን። ከም ኣብ ሳልሰይቲ መዓልቲ ካብ ምዉታት ተፈልዩ ተንሥአ፣ ናብቲ ደቀ መዛሙርቲ ኣኪቦምሉ ዘለዉ ኣተወ። ኣብ ጽርሃ ጽዮን ከኣ ተራእዮም። ብ40 መዓልቲ ናብ ሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ መንፈስ ቅዱስ ከም ሃልሃልታ ሓዊ ሰደደሎም፣ ብናይ ኩሉ ሃገራት ቋንቋታት እውን ተዛረቡ። ናብዚ ሕብስቲ እዝን ናብዚ ጽዋእ እዝን እውን ከማታቶም እቲ ቅዱስ መንፈስካ ስደድ። ኣሜን። ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ኣለም። ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ፣ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ። ኣሜን። እግዚኦ መሐረነ፣ እግዚኦ መሐረነ፣ ተሣሃለነ በኩሉ ልብነ አስተብቍዖ ለእግዚአብሔር አምላክነ። ኅብረተ መንፈስ ቅዱስ ሠናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ወእስከ ለዓለም። ኩሉ ህዝብኻ ሓደ ንዘለኣለም ንህይወትን ካብ ርስሓት ሓጢኣት ንምጽናን ክኾኖም ሓደ ጌርካ ሃቦም። ሀበነ ንኅበር በዘዚአከ መንፈስ ቅዱስ። ሀበነ ንኅበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። በዝንቱ ጵርስፎራ። በዝንቱ ጵርስፎራ። ብከ ንሕየው። ከመ ብከ ንሕየው። ዓለም። ለኩሉ ዓለም። ለዓለመ ዓለም። ለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ይትባረክ። ወይትባረክ። ስብሐቲሁ። ስብሐቲሁ። ይኩን። ለይኩን ብሩክ ለይኩን። ለይኩን ብሩክ ለይኩን። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥእ ለጸሎት። ተሣሃለነ። መንፈስከ። ኣይቴ ብሔራ ለጥበብ ወኣይቴ ማኅደራ ኣይቴ ደወላ ወበኣይቴ ተረክበ ኣሰረ ፍኖታ። ንጥበብ ሃገራ ኣበይ እዩ? መሕደሪኣ ኸ ኣበይ እዩ? ወሰና ኸ ኣበይ እዩ? ኣሰር መገዳ ኸ ኣበይ ተረኽበ? ባሕሪ ተሳጊሩ ብቐይሕ ወርቂ መን ተሻየጣ? ልዕሊ ደመናት ደይቡ ዘውረዳ ኸ መን እዩ? መዋቲ ሰብ መገዳ ኣይፈልጣን እዩ። ኣብ ባህሪ ሰብ እውን የላን። ካብ ኩሉ ሰብ ከኣ ተረስዐት፣ ካብ ኩሉ ኣዕዋፍ ሰማይ እውን ተሓብአት። ንዓኣ ዘጥርዩ ምስ እግዚኣብሔር ተዓራረኹ፣ ንዓኣ ዝጸልኡ ኸኣ ሞት ይፈትዉ። ካብ ጸሓይን ካብ ኩሉ ንብረትን ከዋኽብትን ትደምቕ፣ ምስ ብርሃን እናተነጻጸረት ከኣ ንሳ ከም ቀዳመይቲ ኮይና ትርከብ። ኣብ እርጋን ከላ ንኹሉ ትሕደስ፣ በብትውልዱ ናብ ነፍሲ ጻድቃን ትመሓላለፍ። ንሳ ካብ ክቡር ዕንቊ ትበልጽ፣ ኩሉ ክብሪ ኣይመዛዘናን እዩ። ምኽርን ትእዛዝን ናታ እዩ፣ ጽንዓትን ኣእምሮን እውን ናታ እዩ። ነገስታት ብኣ ይነግሱ፣ ሓያላት እውን ብኣ ጽድቂ ይጽሕፉ። ዓበይቲ ብኣ ይኸብሩ፣ መኳንንቲ ብኣ ርስቲ መንግስተ ሰማያት ይወርሱ። ንዘፍቅርዋ ተፍቅር፣ ንዝሕልውዋ ትሕሉ፣ ንዓ ዝደልዩ መጎስ ይረኽቡ። መገዲ ጽድቂ ትኸይድ፣ ኣብ ሓቀኛ ሰብ ትሓድር። ንዘፍቅርዋ ጥሪት ምእንቲ ክትህቦም እውን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ። እቲ ንኹሉ ዝፈልጥ ንሱ ይፈልጣ፣ እቲ ንኹሉ ዝምርምር ንሱ መገዳ ኣቕንዐ። ንሱ ንያዕቆብ ፈታዊኡ ንእስራኤል ቅዱሱን ሃቦ። ብድሕሪ እዚ ኣብ ምድሪ ተራእየት፣ ከም ሰብ እውን ተመላለሰት። እንሆ ንገዛእ ርእሳ ቤት ሃነጸት፣ ሸውዓተ ኣዕኑዳ ኸኣ ኣቖመት። ስብሕታ ሓረደት፣ ናይ ገዛእ ርእሳ ወይኒ ኸኣ ኣብ ገዝኣ ዘለለ፣ ኣብ ገንኣ ዘለለት፣ መኣዳ እውን ኣሰናደአት። ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት። ነቶም ኣእምሮ ዝጎደሎም ከኣ ሕብስተይ ብልዑ፣ ወይነይ እውን ስተዩ፣ ድንቁርና ሓዲግኩም ብህይወት ንበሩ እናበለት ጸውዐት። ጥበብ ዝተባህለ ግና ብጥብሓት ስግኡ ዝተበጀወና፣ ብምፍሳስ ደሙ ዝተሻየጠና፣ ንዘለኣለም ኣለም ንመንግስቱ ዝሓረየናን መድሓኒና እዩ። ወሐረየነ ለመንግስቱ ለዓለመ ዓለም። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግስትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በከመ ምሕረትከ አምላክነ አኮ በከመ አበሳነ፣ በከመ ምሕረትከ አምላክነ አኮ በከመ አበሳነ፣ በከመ ምሕረትከ። በከ ኣምላክነ ወአኮበከ እምአበሳነ። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ወይጼልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ። ወንብጻሕ ቅድመ ገጹ ለመድኃኔ ዓለም። አሚነ ዚአሁ ለክርስቶስ ንገኒ። አርእዎ ሀብተ መኳንንተ ለትቀውሙ አትሕቱ ርእሰክሙ። በጊዕ ይምጻእ ብኡ ክንሕጎስ፣ በእዳውና ንርኣዮ፣ በዒንትና ንርኣዮ፣ በእዳውና ነጥብሓዮ። ስግኡ ምስዚ ሕብስቲ እዚ ሓደ ይኹን፣ ንደሙ እውን ናብዚ ጽዋዕ እዚ ይፍሰስ ይምላእ። ካባና ንሓደ እኳ ነዚ ሕብስቲ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ። ነዚ ጽዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ። እንታይ ደኣ ስጋን ደምን መንፈስን ሓደ እዩ። ዘምስለ ትስብእቱ አሐደ ለዓለመ ዓለም። ንስግዶ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውጥዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እየ። ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንኣይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕና ናጻ ዝወጻናን ግበረና። ንኹሉ ዝኾን ፍትሓዮም፣ ሓጢኣተኛን ዝኾንኩ ንኣይ ንኣገልጋሊኻን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ፣ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም። ነብሲ ኩሎም ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ኩሎም ህዝበ ክርስቲያን፣ ነብሲ ኩሎም ሰማዕታት፣ ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝን ኣድሕነና። ብክሕደትን ርኽሰትን ምስክሓትን ለጎት ሃይማኖትን ምስ ኣረማውያንን ካብ ምጽምባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ኣብ ጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብዘሎ ካሎምን ኩሉ ሳዕ ንዘለኣለም ዓለም ኣሜን። ግእዝ ናብ እዝሊ፣ እዝሊ ናብ ግእዝ ብዝተለወጠ ግዜ ብዝሓለፈ ቀለም ብዝጎደለ ብዓይኒ ምሕረትካ ነጽረኒ። ነጽረኒ። ለቅዱሳን። አሐዱ አብ ቅዱስ፣ አሐዱ ወልድ ቅዱስ፣ አሐዱ ውእቱ መንፈስ ቅዱስ። እግዚአብሔር ምስለ ኵልክሙ። ምስለ መንፈስከ። እግዚኦ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ። መሐረነ። መሐረነ ክርስቶስ እግዚኦ። መሐረነ ክርስቶስ እግዚኦ። መሐረነ ክርስቶስ እግዚኦ። መሐረነ ክርስቶስ እግዚኦ። መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ። መሐረነ ክርስቶስ ክርስቶስ እግዚኦ መሐረነ። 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 እግዚኦ መሐረነ። ክርስቶስ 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 እግዚኦ መሐረነ። እግዚኦ መሐረነ። ክርስቶስ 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 እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። ለውስተ ንስሓ ሀሎክሙ አትሕቱ ርእሰክሙ። እግዚኣብሔር ኣምላኽና ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕብየትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም። ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ሰላም ኢልካ ንነፍሶም በጃ ኩኖም። ናብ ቅድስት ቤተ ክርስቲያንካ ጸምሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስኡ ምስ መንፈስ ቅዱስ ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣሜን። ኣምን፣ ኣምን፣ ኣምን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እመን፣ ብዘይ ምትሕውዋስን ምድብላቕን ብዘይ ምፍልላይን ምልውዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። ኣምን፣ ኣምን፣ ኣምን። መለኮቱ ካቱሱ ከቶ ሓደ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። ኣምን፣ ኣምን፣ ኣምን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋእቲ ስጋ ወድኻ እንሆ፣ ሓደ ወድኻ ምእንታይ ሞይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ፣ ከመይ ፍቑር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ምእንትኡ ወጊኡኒ እዩ እሞ፣ ኦ ጎይታ፣ ምስኡ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክበሊ፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስላሕ ነፍሰይ ስጋይን ኣድሕነኒ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ። ማርያማዊት ተማሕፀነ ብኪ በእንተ ሐና እምኪ ወኢያቄም ኣቡኪ ማኅበረነ ዮም ድንግል ባርኪ። ጸሎተ እግዝእትነ ማርያም ወላዲተ ኣምላክ ታዐቢ ነፍስየ ለእግዚአብሔር ወታሴሲ መንፈስየ በአምላክየ ወመድኃኒየ እስመ ርእየ መዋዕለ ወአበ ምልዕተ አዝግም በረከቱ ለእንፋነ ምራቁ ምራን ወተወክፈ ለዘራእኪ ወተዘከረ ሣህሎ ዘቤለ ለአበይነ ለአብርሃም ወለዘርኡ እስከ ለዓለም። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ሰላም፣ ሰላም ለመልክዐ ሐና ወኢያቄም በርሳነ እምጥሉል ዘወለድዋ ለማርያም ማኅፀና ሰብ መልኮም ፈጽሞ ይትአተብ መልክዕየ በደማ ማርያም ለዓለም ዓለም ወዓዲ በሰላም። ማኅፀነ ድንግል በሥጋኪ ንጹሐን ተለብሶ ወበኪዳንኪ ንጹሕ ዘይቴሶ። አምላክ ታሕተ አትሮንሶ ወኀቤኪ ምግብና ሥጋ ወነፍሶ። ናዛዚትነ እምሐዘን ወኃይለ ውርዝትነ እምርሳን በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለግዑዛን ጸሎታን ወንጹሕ ቁርባን ለናዝዞትነኒ። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ። በትትም ወረቀት አቡኪ መዓዛ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ይወርድ ይወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ቦኑ። ማእከለ ዛቲ ቅድስት ቤተ ክርስቲያኑ ይወልድ ጦሙ በቅጽበት አባላተ ክርስቶስ ይኩኑ ኃይለ ጥበቡ ወመንክር ሲኑ። ሰላም ለክሙ ጻድቃን ወሰማዕት ለዓረፍክሙ በዛቲ ዕለት። መዋዕለ ዓለም አንትሙ በብዙኅ ትፍሥሕት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሥአነ ሞት። ሰላም ለክሙ ጻድቃን ዛቲ ዕለት ኩልክሙ ዕድዋን ሰባ አስማትክሙ። ቅዱሳነ ሰማይ ወምድር ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ክርስቶስ ሥጋሁ ወደሙ። እግዚኦ ኩነኔከ ሀባ ለሀገር ወጽድቀከኒ ለወልደ ሀገር። አግርር ፀራ ታሕተ እገሪሃ ሕዝባ ሃይማኖታ ለሀገር ቤተ ክርስቲያን። እግዚኦ መሐረነ ክርስቶስ። እግዚኦ ክርስቶስ። ማርያም፣ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም። ሳህሎ ይክፍለነ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ዝተጠጥዐ ሰብነተይ ክትሓድር ዝግብአኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ምፍጣርካን ምእንቲ ምድሓነይ ሰብ ስለ ዝኾንካ፣ ምእንቲ ክቡር መስቀልካ መዕወዪ ስለ ዝኾነ ሞትካ፣ ኣብ ሳልሰይቲ መዓልቲ ምትንሳእካን፣ ኦ ጐይታ፣ ካብ ኩሉ በደልን መርገምን፣ ካብ ኩሉ ሓጢኣትን ርኽሰትን ክትንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን መፍረድን ኣይኹነኒ። መሓረኒ ደኣ፣ ይቕረ በለለይ፣ ኦ ህይወት ዓለም፣ ብኡ ስርየት ሓጢኣት ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖ፣ ብጸሎት ኩሎም ቅዱሳን መላእኽትን ብኹሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለመ ዓለም ኣሜን። ኦ ጐይታይ ኢየሱስ ክርስቶስ፣ እዚ ስጋኻን ደምካን ንኣይ ዕዳ በደል ዘምጽእ ኣይኹነኒ፣ እንታይ ደኣ ነፍሰይን ስጋይን ንምንጻህ ይኹን። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ ኣበው ምዕራፍ 47። ኣፉ በረኸት ዝዛረብ ሶርያዊ መምህር ቅዱስ ካህን ኤፍሬም ኣብቲ ብዛዕባ እግዝእትነ ማርያም ካብ ልደታ ክሳዕ ዕረፍታን ፍልሰታን ኩሉ ሳዕ ድንግል ምዃናን ዝደረሶ ድርሳኑ ከም ዝበለ፣ ኣየ እዚ ልዕሊ ኩሉ ሕሊና መስተንክር ዝኾነ ምስጢር፣ ነቲ ሰብ ዝኾነ እግዚኣብሔር ቃል ምድራዊት ሰበይቲ ወለደቶ። ድንግል ንፈጣሪኣ ወለደቶ፣ ንሱ እውን ባዕሉ ወላዲቱ ፈጠረ። ንሱ ፈጣሪ ክንሱ ኸኣ ካብኣ ስጋና ተዋሃደ። ብትሕትናኡ ብባህሪና ተወልደ፣ ንሱ ንዓና ምእንቲ ፍቕሩ ኢሉ ፈጠረና። ብባህሪና ወለደቶ፣ ንሱ ፈጣሪ ከም ዝኾነ ኸኣ ኣርኣየ። ባዕሉ ዝወሃዶ ስጋ ካብ ድንግል ንዕኡ ፈጠረ። ንሱ ንኹሎም ፍጡራን ዝፈጠረ ክንሱ፣ ካብ ስጋኣ ተዋሃደ። ናቱ ዘይነበረ ስጋ ተዋሃደ። ነቲ ዝተዋሃደ ስጋ ዝፈጠሮ እውን ባዕሉ እዩ። ንስጋ ድንግል ሓረየ፣ ናይ ሓቂ ሰብ ምዃኑ ምእንቲ ከርኢ ድማ፣ ነቲ ዝተዋሃዶ ኩሉ ኣብ ማሕጸና ባዕሉ ፈጠረ። እዚ ካብኣ ዝተዋሃደ ስጋ ግና ንረብሕኡ ኣይኮነን። ብስጋ መከራ ክቕበል ብዘይተለምደ ብኻልእ ብዘደንቕ ልደት ሰብ ኮነ። ንዓና ክመስል ስጋ ተዋሃደ፣ ንሱ እውን ምስ ኩሉ እቲ ካብ ህላዌኡ ዝወጸ ማዕሪኡ፣ እዚ ብዘይ በይና ሓጢኣት ከማና ሓደ ህላዌ እዩ። ንሱ ብመለኮቱ ካብ ሕማምን ሞትን ርሑቕ ከሎ፣ ብህላዌ ስጋ ሕማምን ሞትን ተቐበለ። ከም ብሓድሽ እዚ ቅዱስ ካህን ኤፍሬም ሶርያዊ ኣብ ፍጻሜ እዚ ድርሳን እዚ እግዚኣብሔር ኣብ ደብረ ሲና ኣብኣ ትእዛዛት ኣሕለፈን ክልተ ጽላት ሃበ። ካባኺ ድማ እግዚኣብሔር ቅዱስ ጽላት ንሱ እውን ስግኡ ፈጠረ። ካብ ደብረ ሲና ሓውን ጸልማትን ወጸ፣ ካባኺ ድማ ኣምላኽን ሰብን ወጸልና። ካብ ደብረ ሲና ስንባደን ህውከትን ኣብ ልዕሊ ኣይሁድ ወጸ፣ ካባኺ ድማ ኣብ ልዕሊ ዲያብሎስን ኣጋንንቱን። ጸልዩ። በረኸቱን ረድኤቱን ምስ ኩላህና ይኹን። በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ዘምሩ። ቅዱስ ቅዱስ። ፈውሲ ዘይትነግር ሃበኒ ከመ ሳህለ ሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየብብ ለከ ዘእገብር ዘዚአከ ፈቃደ በተአምኖ። አሜን፣ አሜን። ሥጋ አማኑኤል አምላኬ። እጼውዐከ አብ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር ወቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናአኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንማኅፀን ዘንሴብሖ ለእግዚአብሔር አምላክነ። ንጉሠይን ኣምላኸይን ልዕል ኣብለካ ኣለኹ፣ ስምካ እውን እባርኽ ኣለኹ፣ ሎምን ኵሉ ሳዕ ንዘለዓለመ ዓለም። አቡነ ዘበሰማያት ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ ንዘለዓለመ ዓለም። አቡነ ዘበሰማያት ወናእኵቶ ይደልወነ ከመ ንሳተፍ ምስጢረ ክብርተ ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለመ ዓለም። አቡነ ዘበሰማያት ዘአብአነ እግዚኦ ኦ መንጽህ ነፍሲ ከም ብሓድሽ ኩሉ ንዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣሎና። ልማኖና ኣይነዓቐን ኣይተቖጥዓናን፣ ምሕረቱ እውን ካባና ኣየርሓቐን እሞ፣ እስመ መሓሪ ውእቱ እግዚኣብሔር ኣምላክነ። ጸልዩ ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕት ደስ ይበልኪ፣ ሓጢኣትና ክሓድገልና ካብ ፍቑር ወድኺ ኢየሱስ ክርስቶስ ምሕረት ለምንልና። ወጎይታ ናይ ኩሉ ኣምላኽ ኢኻ። ወጎይታ ናይ ኩሉ ንጉስ ኢኻ። ወጎይታ ኩሉ ዝሓዝካ ኢኻ። ወጎይታ ንኹሉ መላኺ ኢኻ። ወጎይታ ናይ ኩሉ መድሓኒ ኢኻ። ወጎይታ ናይ ኩሉ ፈራዲ ኢኻ። ወጎይታ ናይ ኩሉ መድሓኒ ኢኻ፣ መሕወዪ ኢኻ። ወጎይታ ንኹሉ መጋቢ ኢኻ። ወጎይታ ንኹሉ ሰሳይ ኢኻ። ስጋ ወድኻ ምስ ስጋና ሓደ ከም ዝገበርካ፣ ደም ቅቡእካ ምስ ደምና ከም ዝሓወስካ፣ ከምኡ እውን ንዓኻ መብርህ ኣብ ልብና፣ ሰናይ ኣምልኾትካ እውን ኣብ ሕልና ነሕድር። ንሕና ስጋውያን ኢና እሞ ሕጊ ስጋ ኸኣ ንሓስብ፣ ግብሪ ስጋ እውን ኢና እንገብር። ብመንገዲ ስጋ እውን ኢና እንነብር። ንስኻ ደኣ መንፈሳዊ ግብሪ መሃረና፣ ሽዑ መንፈሳዊ ሕጊ እውን ኣለብመና። ንዓና ንሓጥኣን መንፈሳዊ መንፈስ እንተ ምርሓና። ንዓና ንሓጥኣን እንተ ደኣ ምሒርካና፣ ሽዑ ኢኻ መሓሪ እትበሃል። ንጻድቃንሲ ብምግባሮም ኢኻ እትምሕሮም፣ ከም ጽድቆም እውን እትፈድዮም። ዝቐደመ በደልና ኣይትዘክር። ኦ ጎይታ፣ ምሕረትካ ቀልጢፉ ይምጽኣና። ኀቤከ ንጸርሕ፣ ኀቤከ ናወዩ፣ ኀቤከ ንትማለል ለዓለመ ዓለም። ኣሜን። ኣሜን በልዎ መላእክተ ሰማይ። ጎይታ፣ ዝበላዕናዮ ስጋኻ፣ ዝሰተናዮ ደምካ ብስጋን ብነብስን መድሃኒት ክትገብረልና ንልምነካ ኣለና። ኣሜን። ኦ ጎይታ፣ ንኩሎም ባሮትካ ድማ፣ ኩሎም ህዝብኻ ናብዚ ቅዱስ መኣዲ እዚ ክሳተፉ፣ ናብዚ ቅዱስ ቦታኻ እዚ ንጋብኣሉ መዓልቲ ክትበና ድማ ንልምነካ ኣለና። ኦ ጎይታ፣ እዚ ዘሎ ፈላላይ ኩነታት ከተርሕቐልና ንልምነካ ኣለና። ኣሜን። እግዚኣብሔር ኣምላኽና፣ ብኹሉ ኣብ መንገዲ ጽድቂ ጸኒዕና ክንነብር እሞ ናብዚ ቅዱስ መኣድኻ ኸኣ ክንቀርብ፣ እግዚኣብሔር ኣምላኽና፣ ብንስሓ ተዳሊና ክንጸንሕ ክትድግፈና ንልምነካ ኣለና። ሰላም ካብዝሓልና፣ ንዝሓመሙ ፈውሶም። እግዚኣብሔር ኣምላኽና፣ ነቶም ዝዓረፉ መንግስትኻ ኣውርሶም፣ ነቶም ኩሎም ፋሕ ኢሎም ዘለዉ ድማ ኣክቦም፣ ተኣሲሮም ዘለዉ ፍትሓዮም። ቅዱስ እግዚኣብሔር ኣምላኽና፣ ካብ ፍቓድካ ወጺና ብፍቓድና ዝኸድናዮ ኩሉ ይቕሬታኻ ሃበና። ኣሜን። ብዘይካኻ ካልእ ንፈልጦ የብልናን እሞ ጥሪትካ ግበና፣ ንስኻ ሓኪምና፣ ንስኻ መጋቢ፣ ንስኻ ንጉስና፣ ንስኻ መድሓኒና ኢኻ እሞ ናባኻ ንጠርዕ፣ ናባኻ ነእዊ፣ ናባኻ ንምህለል ኣለና። ስለ ኩሉ ብዓይኒ ምሕረትካ ጠምተና ንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ከም ዝሓደግና፣ ካብ ጉባኤ ኣድሕነና፣ መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። እግዚኣብሔር ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ህዝበ እግዚኣብሔር ከመይ ሓዲርኩም? እግዚኣብሔር ይመስገን። ደሓን ዶ ሓዲርኩም? እግዚኣብሔር ይመስገን። ርሕሩሕ ፈጣሪና ርሕሩሕ ፈጣሪና ብደሓነ ሰላም ክሳብ ሰዓት እዚ ዓቂቡ ንቅዱስ ኣምልኾ፣ ንንስሓ፣ ንውዳሴ ናብዚ ሰዓት እዚ ንጸብቅዓና ናይ ባህሪ ምስጋና ይብጽሓዮ። ኩልኹም ናይ እግዚኣብሔር ቤተሰብ፣ ስድራ መድኃኔ ዓለም፣ ኣብ በቦታኹም ኮንኩም፣ ኣብ ገዛኹም ኮንኩም ነዚ ኣገልግሎት እዚ በንቃድዎ ትከታተልዎ ዘለኹም ከመይ ሓዲርኩም? እግዚኣብሔር ይመስገን። ደሓን ዶ ሓዲርኩም? በዚ ዕለት እዚ ኩሎም ብሕማም ምኽንያት ኣብ ገዛውቶም፣ ኣብ ሆስፒታላት፣ ኣብ ቤት ማእሰርቲ ተደኒሶም ንዘለዉ ፈዋሲ ድውያን ፈጣሪና ፈውሰ ምሕረት የውርደሎም። ኣሜን። ኣብ ጸበባ፣ ኣብ ሽግር ንዘለዉ ኩሎም ራህዋ፣ ቅሳነት፣ ዕረፍቲ ይሃቦም። ኣሜን። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ዕረፍቲ ነፍሲ ገነት መንግስተ ሰማያት የዋርሶም። ኣሜን። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ኣሜን። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣሜን። ንሰምዖ ቃሉ ኸኣ 30ን 60ን 100 ሰናይ ፍረ ኣብ ውሽጥና ፈርዩ ንህይወት፣ ንበረኸት፣ ንጸጋ፣ ንድሕነት ክንነብረሉ ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን። ንሎሚ ክንሰምዖ፣ ሰሚዕና ከነጽንዖ፣ ኣጽኒዕና ኣብ ልብና ክንዓቑሮ፣ ኣብ ልብና ዓቒርና ክንነብረሉ ምእንቲ መንፈሳዊ መግቢ ዝተሰርዓልና ወንጌላዊ ቅዱስ ዮሃንስ ኣብ ዝጸሓፎ ምዕራፍ 20 ካብ 1 ክሳብ 19 ኣቦና ኣብ ቅዳሴ ኣንቢቦምልና እዮም። ኣብ ቁጽሪ 19፣ ቁጽሪ 17፣ ጎይታ ኢየሱስ ከኣ ገና ናብ ኣቦይ ኣይደየብኩን እሞ ኣይትተንክዩኒ፣ ግናኸ ናብ ኣሕዋተይ ኪዱ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ናብ ኣሕዋተይ ኪዲ፣ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ። ስለ ቃላቱ እግዚኣብሔር ዝተመስገነ ይኹን። ጎይታ ኢየሱስ ክርስቶስ ቅድሚ ሕማማቱ፣ ቅድሚ ስቕለቱ ብዛዕባ ትንሳኤኡ የበስሮም ነይሩ እዩ። ድሕሪ ትንሳኤኡ ንመጀመርያ ግዜ ኸኣ ይድይብ ኣለኹ። ክርስቶስ ምስ ተንስአ፣ ትንሳኤ ዓቢ ብስራት እዩ። ዓቢ ብስራት ናይ ትንሳኤ ኸኣ ብዕርገት ምልኣት ረኺቡ እዩ። ስለዚ ናብ ኣቦይን ናብ ኣቦኹምን ናብ ኣምላኸይን ናብ ኣምላኽኩምን እድይብ ኣለኹ በልዮም። ንመጀመርያ ግዜ ነዚ ብስራት እዚ ንሃዋርያት ከተበስሮም ንማርያም መግደላዊት ሓቢርዋ ወይ ኣዚዝዋ እዩ። ስለዚ ይድይብ ኣለኹ። ተስፋ ክርስትናና፣ ተስፋ ትንሳኤ ብዕርገት፣ ዕርገት ብዘለኣለማዊ ህይወት እዩ ምሉእ ተስፋ ዝረክብ። ኣብዚ ናይ ሎሚ ቅድስቲ ቤተ ክርስቲያን ሰሪዓቶ ዲያቆናትና ዘንበብዎ ቀዳማይ ቆሮንቶስ ምዕራፍ 15 ቁጽሪ 19፣ እታ ኣብ ክርስቶስ ዘለና ተስፋ ኣብዚ ምድሪ እዚ ጥራይ እንተ ዝኸውን ነይሩ፣ ካብ ኩሉ ሰብ ነደንግጽ ምኾንና ነይርና እዩ። ተስፋ ክርስትና ግን ኣብ ምድራዊ ህይወት ተሓጺሩ፣ ኣብ ሓላፊ ዓለም ተሓጺሩ ዝነብር ኣይኮነን። እዚ ዓለም እዚ ከም መሰጋገሪ ኮይኑ፣ ክርስትያን ኩሉ ሰብ ከም ሳዕሪ፣ ኩሉ ክብሩ ከም ዕምባባ መሮር፣ እቲ ዕምባባ ይረግፍ፣ እቲ ቆጽሊ ኸኣ ይቕምስል፣ ቃል እግዚኣብሔር ግና ንዘለኣለም ይነብር። ንሕና ኸኣ ካብ ሓላፍን ጠፋእን ዘይኮነስ፣ ካብ ዘይጠፍእ ንዘለኣለም ዝነብር ቃል እግዚኣብሔር ንህያው ተስፋ ዝተወለድና ኢና እዩ። ስለዚ ጎይታ የሱስ ክርስቶስ ይድይብ ኣለኹ እዩ። ገና ኣብ ኣገልግሎቱ ከሎ ኣብ ወንጌል ዮሃንስ ምዕራፍ 12፣ ኣነ ልዕል ምስ በልኩ ንኹሉ ናባይ ክስሕቦ እየ ዝብል ተስፋ ሂብዎም ነይሩ። ኣነ ልዕል ምስ በልኩ ንኹሉ ናባይ ክስዕቦ እየ። ጎይታና የሱስ ክርስቶስ ኣብ መስቀል ምስ ተሰቕለ፣ ሰይጣን ካብ ስልጣኑ ተደርብዩ። ገዛእ እዛ ዓለም እዚኣ ዝድርበየላ ሰዓት በጺሑ እዩ። ኣነ ናብ ላዕሊ ልዕል ምስ በልኩ ንኹሉ ናባይ ክስሕቦ እየ። ኣብ ወንጌል ዮሃንስ ምዕራፍ 14፣ ኣይትሸበሩ፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ እንተ ዘይህሉስ ምነገርክኹም ነይረ። ስፍራ ኸዳልወልኩም እኸይድ ኣለኹ፣ ተመሊሰ ክወስደኩም እየ፣ ኣብኡ ኸኣ ምሳይ ንዘለኣለም ክትነብሩ ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። ናብ ኣቦይ ይድይብ ኣለኹ እዩ። ነቲ ካብ ቅድስቲ ድንግል ማርያም ካብ ስጋኣ ስጋ ካብ ነፍሲ ነፍሲ ወሲዱ ምስ መለኮቱ ዘዋሃዶ፣ ምስ መለኮቱ ወሃሂዱ እናረኣይዎ ከለዉ ንሰማያት ዓሪጉ። እዚ ክዓርግ ትርእይዎ ዘለኹም፣ ብኸምኡ ኸኣ ክመጽእ፣ ዳግማይ ምጽኣት ክመጽእ ክትርእይዎ ኢኹም፣ እተን ዝወግኦ ኣዒንቲ ኸኣ ክርእዮ እየን ዝብል ኣብ ግብረ ሃዋርያት ምዕራፍ 1 ተጻሒፉ ኣሎ እዩ። ስለዚ ተስፋ ክርስትናና እንታይ እዩ እንተበልና፣ ሎሚ ተሰሪዑ ዝተነበልና ቀዲሙ መልእኽቲ ሃዋርያ ቅዱስ ጴጥሮስ ምዕራፍ 1 ካብ ቁጽሪ 3 ጀሚሩ ከምዚ ይብል፣ እቲ ዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ሙታን ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ ኢሉ። ኣብ ሰማይ ተኣርኒብልኩም ዘሎ ርስቲ፣ ርስቲ ስጋ፣ ርስቲ ነፍሲ፣ ምድራዊ ርስቲ፣ ሰማያዊ ርስቲ እውን ኣሎ እዩ። ኣብ ሰማያት ተኣርኒብልኩም ዘሎ ርስቲ ዘይሓልፍ፣ ዘይረክስ፣ ዘይጽምሉ ኣብ ሰማያት ርስቲ ተኣርኒብልኩም ኣሎ እዩ። ነዚ ተስፋ እዚ እንዳገበሩ፣ ናብዚ ሓጎስ እዚ እናጠመቱ እዮም፣ ነዚ ናይዚ መሬት እዚ መከራን ጻማን ድኻምን ብኣኮቴት ሰጊሮምዎ እዩ። ዘይጽምሉ፣ ዘይረክስ፣ ዘይሓልፍ ኣብ ሰማይ ተኣርኒብልኩም ዘሎ ርስቲ። እዚ ርስቲ እዚ ውሑስ ዝኾነልና ኸኣ ብናይ ጎይታና ኢየሱስ ክርስቶስ ትንሳኤ ካብ ሙታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታናን መድሓኒናን ኢየሱስ ክርስቶስ ይባረኽ። ቀዳማይ ልደት ብሓጢኣት ስለ ዘጥፋእናዮ፣ ቀዳማይ ሕጊ ልቦና ትእዛዝ እግዚኣብሔር ብምፍራስ ስለ ዘጥፋእናዮ፣ ከም ብሓድሽ ብትንሳኤኡ ገይሩ ምስ ወለደና ኣብ ሰማያዊ ርስቲ ሰራዓልና እዩ። እዚ ርስቲ እዚ ኸኣ ዘይሓልፍ፣ ዘይረክስ፣ ዘይጽምሉ ርስቲ እዩ። እዚ ርስቲ ዝሰራዓልና ጎይታናን መድሓኒናን የሱስ ክርስቶስ ናይ ባህሪ ምስጋና ይብጽሓዮ እዩ። ንስኻትኩም ብሓይሊ ኣምላኽ ብእምነት ብዳሕራይ ዘመን ክገሃድ ዘለዎ እተዳለወ ምድሓን ተሓሊኹም ኣለኹም። ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ እተዳለወ ምድሓን ተሓሊኹም ኣለኹም። ምድሓን ጐይታና የሱስ ክርስቶስ ክግለጽ ከሎ፣ ምድራዊ ህይወት ተወዲኡ፣ ኣብ ቅድሚ መንበር ፍርዲ ክንቀውም ከለና፣ ናይ ኣቦይ ብሩኻት፣ ብሒደት ተኣሚንኩም ኢኹም እሞ፣ ኣብ ብዙሕ ክሸመኩም እየ። ናብ ናይ ዘለኣለም ሓጎስ እተዉ፣ ናብ ናይ ዘለኣለም ርስቲ እተዉ ዝብል ብስራት ክገሃድ ከሎ ክትረኽብዎ ኢኹም እዩ። እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ እንተድለየስ፣ ሕጂ ብብዙሕ ዝዓይነቱ ፈተና ምስ ጐየኹም ብእኡ ክትሕጐሱ ኢኹም። ሃዋርያ ቅዱስ ጳውሎስ ሳልሳይ ሰማይ በጺሑ ዝተመልሰ ዓብዪ ናይ እግዚኣብሔር ሃዋርያ እዩ። እቲ ኣብዚ ምድሪ ዘሎ መከራ ነቲ ኣብ ሰማያት ንረኽቦ ዓስቢ ዝወዳደሮ ኣይኮነን ኢሉ ገሊጽዎ ኣሎ እዩ። ስለዚ እቲ ብምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ እንተድለየስ፣ ሕጂ ብብዙሕ ዝዓይነቱ ፈተና ምስ ጐየኹም ብእኡ ክትሕጐሱ ኢኹም። እቲ ከም ክርስትያን፣ ከም ደቂ ክርስቶስ፣ ከም ሰዓብቲ ክርስቶስ እንሓልፎ ኣብዚ ምድሪ እዚ ዘይኮነስ፣ ዝያዳ እቲ ዘለኣለማዊ ርስቲ፣ ዘለኣለማዊ ህይወት እዩ። ነዚ ዘለኣለማዊ ህይወት ከኣ ነዚ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብኣኡ ትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩም፣ ብዘይንገርን ክቡርን ሓጎስ ክትሕጎሱ ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። እዚ ሓጎስ እዚ፣ እዚ ተስፋ እዚ ስለ ዝገበሩ እዮም ኣቦታትና ሃዋርያት ነቲ ዝተዋህቦም ዕዮ ብግቡእ ዛዚሞም፣ ብኽብሪ ሓሊፎም፣ ነዚ መሬት እዚ ብኽብሪ ገዲፎሞ ሰማያዊ ክብሪ ወሪሶም። ኣብ ግብረ ሃዋርያት ምዕራፍ 5 ቁጽሪ 29፣ ካብ ንሰብሲ ንኣምላኽ ምእዛዝ እዩ ዝበልጽ። ንሕናስ ዝረኣናዮን ዝሰማዕናዮን ክንሓድግ ኣይኮነልናን እዩ እናበሉ ብትብዓት ይምልሱ ነይሮም። ምእንቲ ስሙ ክሓስሩ፣ ምእንቲ ስሙ ክዋረዱ፣ ምእንቲ ስሙ ክጽረፉ፣ ምእንቲ ስሙ ክእሰሩ፣ ምእንቲ ስሙ ክሳቐዩ ከኣኒ ኣዝዮም ይሕጎሱ ነይሮም። ስለዚ ብምግሃድ ኢየሱስ ክርስቶስ መደምደምታ እምነትኩም፣ ንሱ ኸኣ ምድሓን ነፍሳትኩም፣ ብዘይንገርን ሓጎስ ክትሕጎሱ ኢኹም። ከመይ ዘይጽምሉ፣ ዘይረክስ፣ ዘይሓልፍ ርስቲ እዩ ኣብ ሰማያት ተኣርኒቡልና ዘሎ እዩ። ነዚ ርስቲ እዚ ስለ ዝረኣዮ ሃዋርያ ቅዱስ ጳውሎስ ከኣኒ፣ ንዓይ ክርስቶስ ህይወተይ እዩ፣ ሙማት ከኣ ረብሓይ እዩ። ናብቲ ሕጹጽ ዕላማ፣ ናብቲ ዓስቢ ዓወት፣ ናብቲ ናይ ሰማይ ጽውዓ ብጎይታ የሱስ ክርስቶስ እጎይ ኣለኹ። ናብዚ እንዳጎየኹ ከኣ ንኹሉ ከም ጓሓፍ ይቖጽሮ ኣለኹ እዩ። ዝኸበርኩም ህዝበ እግዚኣብሔር፣ እግዚኣብሔር ኣብ ህይወትና፣ እግዚኣብሔር ኣብ ከባቢና፣ እግዚኣብሔር ኣብ ዓለምና ለውጢ ክገብር ከሎ፣ ስርሑ ክሰርሕ ከሎ ዘረባ ኣምላኽ እዩ። ኣብ ዝሓለፈ ግዜና ኣብ ትንቢት ኢሳያስ ምዕራፍ 26 ቁጽሪ 8ን 9ን ዝረኣናዮ፣ "ወእግዚኣብሔር ኣብ መገዲ ፍርድኻ ተጸበናካ፣ ቃልካን ዝኽርኻን ናፍቖት ነፍስና እዩ። ንስኻ ኣብ ምድሪ ተኣምራት ምስ ትገብር፣ እቶም ኣብ ዓለም ዘለዉ ጽድቂ ይመሃሩ እዮም" እዩ። ስለዚ ነፍሰይ ብለይቲ ተናፍቐካ፣ በቲ ኣብ ውሽጠይ ዘሎ መንፈስ ከኣ ኣንጊሀ እደልየካ ኣለኹ። ዝኸበርኩም ህዝበ እግዚኣብሔር፣ ደቂ ተስፋ ኢና። ዘይጽምሉ፣ ዘይረክስ፣ ዘይሓልፍ ርስቲ ተሰሪዑልና ኣሎ እዩ። እዚ ርስቲ እዚ ኸኣኒ ብናህና ግብሪ ጽድቂ፣ ብናህና ስራሕ ዘይኮነስ፣ ብኽቡር ደም ክርስቶስ ዝረኸብናዮ ርስቲ እዩ። ኣብዚ ምዕራፍ እዚ ሃዋርያ ቅዱስ ጴጥሮስ፣ ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር፣ ብጠፋኢ ነገር፣ ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም። ስለዚ ዋጋና ኣዝዩ ክቡር እዩ። ዋጋና ኣዝዩ ክቡር፣ ብደም ክርስቶስ ኢና ተዓዲግና። እሱ ስለ ዝኾነ ኸኣ ንስኻትኩም ቤት መቕደስ ኣምላኽ ኢኹም። ድኻምና እናፈለጠ፣ ውድቀትና እናፈለጠ፣ ርኽሰትና እናፈለጠ፣ በቲ ቅዱስ ቃሉ ንስኻትኩም ቤት መቕደስ ኣምላኽ ኢኹም። ንስኻትኩም ማሕደር መንፈስ ቅዱስ ኢኹም። በቲ ዝተኸፍለልና ዋጋ ንሕና ማሕደር መንፈስ ቅዱስ ኢና። ማዕረ ማዕሪኡ ኸኣ ከነስተውዕሎ ዘለና ኣምላኻዊ መጠንቀቕታ ኣሎ። ነዛ ቤት መቕደስ እዚኣ ሓደ እንተማሰና፣ ንዕኡ ኸኣ እግዚኣብሔር ከማስኖ እዩ። ካብዚ ከም ዝሰውረና። ስለዚ ነታ ብኽቡር ደም ኣጥርዩ ሓጺቡ ዝሃበና ኣምላኽ ዓቂብና ናብ ኣምላኽ ክንመልሳ፣ ዓቂብና ናብ ኣምላኽ ከነቕርባ ኢና ተኣዚዝና እዩ። ኣብ ቃል እግዚኣብሔር ከኣ ንኹሉ መምሃሪና ዝኸውን፣ ንኹሉ ንትምህርትና ዝኸውን ተጻሒፉልና ኣሎ እዩ። ይሁዳ ነታ እግዚኣብሔር ብንስሓ ተቐቢሉ ዝቐደሳ ሰብነቱ ክዕቅባ ኣይከኣለን። እግዚኣብሔር ግን ከም ኩሎም ሃዋርያቱ ንሃዋርያነት ይጸዊዕዎ እዩ። ስለዚ ኸኣ ሎሚ ብኽቡር ደመና ተኸቢብና ካብ ሃሎናስ ነቲ ዝጠብቀና ሓጢኣት ነርሕቕ እዩ። ስለዚ እታ መበገሲ ኣርእስትና ናብ ላዕሊ ይድይብ ኣለኹ እዩ። ጎይታ የሱስ ክርስቶስ ንምንታይ እዩ ድሕሪ ትንሳኤኡ ነዛ ብስራት እዚኣ ከተበስር ንማርያም መግደላዊት ንሃዋርያት ክትነግሮም ዝኣዘዛ? ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ይድይብ ኣለኹ። ስለዚ ኸኣ ላዕለ ይኩን ህሊናክሙ በሰማይ ይሃሉ ልብክሙ ኣእምሩ ኀበ ዘትቀውሙ። ቅድስቲ ቤተ ክርስቲያን ልብኹም ኣብ ላዕሊ ይኹን፣ ናይ ላዕሊ ሕሰቡ፣ ናይ ስጋ ኣይኮነን። ከመይ እዚ ስጋ እዚ ክበርስ ከሎ፣ እዚ ምድራዊ ህይወት ክሓልፍ ከሎ፣ ብዘይሓልፍ ሰማያዊ ህይወት ክትካእ እዩ። ደጊም ምስ ክርስቶስ ተንሲእኹም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። መዊትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ክርስቶስ ነቶም ኣብዚ መሬት እዚ ዝጻምዉ፣ ነቶም ኣብዚ መሬት እዚ ዝተኣመንዎ፣ ነቶም ኣብዚ መሬት እዚ ዝሰዓብዎ፣ ዓስቦም ክህብ፣ ኣኽሊሎም ክደፍእ ክመጽእ ከሎ፣ ንስኻትኩም ከኣ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ተስፋና እዚ እዩ። ናብ ላዕሊ ይድይብ ኣለኹ። ንኣሕዋተይ ናብ ላዕሊ ይድይብ ኣለኹ በልዮም እዩ። ኣሕዋተይ ክብል፣ ኣሕዋቱ ክበሃሉ ብኦኦም ኣይሓፈረኒ። ኣሕዋተይ፣ ንኣሕዋተይ ናብ ኣቦይን ናብ ኣቦኹምን፣ ናብ ኣምላኸይን ናብ ኣምላኽኩምን እድይብ ኣለኹ። ኣነ ምስ ደየብኩ ኸኣ ስፍራ ከዳልወልኩም እየ፣ ተመሊሸ ክወስደኩም እየ፣ ምሳይ ከኣ ንዘለኣለም ክትነብሩ ኢኹም። ስለዚ እዚ ተስፋ ዘለዎ ኣማኒ፣ እዚ ተስፋ ዘለዎ ሰዓቢ ኣምላኽ ብኹነታት ናይዚ መሬትዚ፣ ብኹነታት ናይ ስጋ ኣይክናወጽን ኣይክስንብድን እዩ። ስለዚ ኸኣ ጐይታናን መድሓኒናን የሱስ ክርስቶስ፣ "ኣይትሸበሩ፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ስፍራ ኣሎ፣ ከይደ ኸዳልወልኩም እየ፣ ተመሊሰ ኸኣ ክወስደኩም እየ፣ ንዘለኣለም ከኣ ምሳይ ክትነብሩ ኢኹም።" ሃዋርያ ቅዱስ ጳውሎስ ነዚ ትንሳኤ እዚ፣ ነዚ ክብሪ እዚ ስለ ዝረኣዮ፣ "ናብ ትንሳኤ ሙታን እንተርከብኩ ኢለ ብሞቱ እናመሰልክዎ፣ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ፣ ንኹሉ ከም ወጽዓ፣ ንኹሉ ከም ጓሓፍ ይሪኦ ኣለኹ" እዩ። ዝኸበርኩም ህዝበ እግዚኣብሔር፣ እግዚኣብሔር ብብዙሕ መገዲ ክዛረብ ከሎ፣ ንሕና ኸኣ ንዘረባ እግዚኣብሔር ሰሚዕና፣ ንዘረባ እግዚኣብሔር ኣስተውዒልና መገድና ከነዕሪ። ድኻምና ይፈልጥ እዩ እግዚኣብሔር። ድኻምና ስለ ዝፈልጥ እዩ ኸኣ እቶም ዝደጋገሙ ምስጢራት ተባሂሎም ዘለዉ ሓደ ካብኦም ምስጢረ ንስሓ እዩ። ዝደጋገም ምስጢር ምስጢረ ቁርባን እዩ። ድኻምና ፈሊጡ፣ መዓልታዊ ከም ንዕንቀፍ፣ መዓልታዊ ከም ንወድቕ ፈሊጡ፣ ምስጢረ ንስሓ ሰሪዑልና ኣሎ። ስለዚ ንዓይ ንሓጥእ መሓረኒ፣ ንዓይ ንሓጥእ መሓረኒ ኢሉ ንዝጸለየ፣ ብልቢ ስለ ዝጸለየ ተቐቢሉሉ፣ ኣብነታዊ ጸሎት ኮይኑ ተገሊጹሎ እዩ። ብንስሓ ህይወትና ምስ ሓጸብና፣ ብድሕሪኡ እቲ ማሕተም ማሕተማት፣ ምስጢር ምስጢራት ዝኾነ ቅዱስ ቁርባን ከኣ ማሕተም ኣገልግሎትና፣ ማሕተም ህይወትና እዩ። ጐይታ የሱስ ክርስቶስ ነዚ ተስፋ እዚ ክህብ ከሎ፣ ኣብ ወንጌል ዮሃንስ ምዕራፍ 6 ካብ ቁጽሪ 46 ጀሚሩ፣ በጀካ እቲ ካብ ኣምላኽ ዝኾነ ነቦ ዝረኣዮ የልቦን፣ ንሱ እዩ ነቦ ዝረኣዮ። እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ እዩ። እንጌራ ህይወት ኣነ እየ። ኣቦታትኩም ኣብ በረኻ መና በልዑ እሞ ሞቱ። ካብኡ ዝበልዕ ዘበለ ምእንቲ ኸይመውት፣ ካብ ሰማይ ዝወረደ እንጌራ እዚ እዩ። እቲ ካብ ሰማይ ዝወረደ እንጌራ ህይወት ኣነ እየ። ካብዚ እንጌራ እዚ ዝበልዐ ዘበለ ንዘለኣለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸኣ ስጋይ እዩ። ስጋይ ዝበልዐ፣ ደመይ ዝሰተየ ናይ ዘለኣለም ህይወት ኣለዎ። ስጋይ ዝበልዐ፣ ደመይ ዝሰተየ በቲ ኻልኣይ ሞት ኣይክጉዳእን እዩ። ስጋይ ዝበልዐ፣ ደመይ ዝሰተየ ምሳይ ይነብር፣ ኣነ እውን ምስኡ ይነብር እዩ። ብናህና ቅድስና፣ ብናህና ንጽህና፣ ብናህና ተግባር ክንበቕዖ ከም ዘይንኽእል ቅድስት ቤተ ክርስቲያን ትኣምን፣ ኩላህና ንኣምን። ስለዚ በከመ ምሕረትከ ኣምላክነ ወኣኮ በከመ ኣበሳነ። ወኣምላኽ ከም መጠን ምሕረትካ፣ ከም ብዝሒ ምሕረትካ እምበር ከም በደልና ኣይኹን። ኣቐድም ኣቢሎም ኣቦታትና ብሓጢኣት ኣብ ተተትዐ ሰውነተይ ክትኣቱ፣ ሓጢኣትና እናተኣመንና፣ ዝተገብረልና ውዕለት እናዘከርና፣ ማሕተም ክርስትናና ከይወሰድና ካብዚ መሬት እዚ እንተሓሊፍና፣ ጽባሕ ከርክበሉ፣ ድሕር ጽባሕ ከርክበሉ እየ እንዳበልና እንተሓሊፍና፣ እዚ ፍቓድ እግዚኣብሔር ኣይኮነን። እዚ ኸኣ ካብ ተሓታትነትን ካብ ኩነኔን ናጻ ከውጽኣና ኣይክእልን እዩ። ምኽንያቱ ጐይታናን መድሓኒናን የሱስ ክርስቶስ፣ "ኢትበሉ ለጀሰም እስመ ጀሰም ትሄሊ ለርእሳ ወየኣክላ ለዕለት እከያ" እዩ። ኣብ ወንጌል ማቴዎስ ምዕራፍ 6 ቁጽሪ 34፣ "ንጽባሕ ኣይትበሉ፣ ናይ ጽባሕ ክፍኣታ ክኣኽላ እዩ። ንጽባሕ ኣይትበሉ፣ ጎይታ ጽባሕ ኣምላኽ ጥራይ እዩ። ጎይታ ጽባሕ እግዚኣብሔር ጥራይ እምበር ሰብ ናይ ጽባሕ ክብል ኣይክእልን እዩ። ብዛዕባ ጽባሕ ክንሓስብን ብዛዕባ ጽባሕ ክንዛረብን ከለና ኸኣ ሃዋርያ ያዕቆብ ኣብ ምዕራፍ 4 ቁጽሪ 15 ኣምላኽ እንተፈቐዶ ንሕና ኸኣ እንተሎና እዝን እዝን ክንገብር ኢና በሉ። ከመይ ንስኻትኩም ንሽዓ ተራእዩ ዝበንን ትኪ ኢኹም። ኣኮኑ ጢስ ኣንትሙ ዘለምዕር ያስተርኢ ወፍጡነ ይማስን። ስለዚ ጽባሕ ናይ መን ምዃና ስለ ዘይንፈልጥ ብዛዕባ ጽባሕ ክንዛረብ ከለና ንሕና እንተለና ኣምላኽ ከኣ እንተፈቐዶ እዩ። ስለዚ ንንስሓን ንቅዱስ ቁርባንን ንዕርቅን ንሰላምን ንድሕነት ነፍስን ጽባሕ ክንብል ኣይግብኣናን እዩ። የርክበሉ እየ ክንብል ኣይግብኣናን እዩ። ምኽንያቱ እቲ መዓልቲ ምድሓን ሕጂ እዩ ኢሉ። እቲ መዓልቲ ምድሓን ሕጂ እዩ። እንሆ ቀልጢፈ መጽእ ኣለኹ፣ ዓስበይ ምሳይ ኣሎ እዩ። ኣብታ ቅድስቲ ከተማ ብደጌግታታ ክኣትዉ፣ ካብታ ኦም ህይወት መሰል ክረኽቡ እቶም ክዳውንቶም ዝሓጸቡ ብፁዓን እዮም። እቶም ክዳውንቶም ዝሓጸቡ ብፁዓን እዮም። ክዳውንቶም ዝሓጸቡ ማለት ሰብነቶም፣ ስጋኦም ብንስሓ ዝሓጸቡ እዩ። ብፁዓን እዮም። ቀልጢፈ መጽእ ኣለኹ፣ ሓደ እኳ ዕራቑ ከይወጽእን ንሓፍረቱ ኸኣ ሰብ ከይሪኦን እቲ ክዳኑ ዝእርንብ ብፁዕ እዩ። ክዳኑ ዝእርንብ ብፁዕ እዩ። ህዝበ እግዚኣብሔር ብስጋ እኳ ብስጋ ኣብ ቅድሚ ሰብ ዕራቕካ ክትወጽእ ኣዝዩ ከቢድ እዩ። እግዚኣብሔር ይመስገን፣ ብስጋ ዕራቕካ እንተወጻኻ ግን ብዙሓት ለዋሃት ህዝቢ ኣምላኽ ነጸላ መጎልበቢ ክድርብዩልካ ክእሉ እዮም እዩ። ኣብ ቅድሚ ኣምላኽ ስለምንታይ ክዳን መርዓ ዘይተኸደንካ፣ ስለምንታይ ክዳንካ ዘይሓጸብካ፣ ስለምንታይ ክዳንካ ዘይቀየርካ ተባሂሎም ግን መልሲ ኣይረኸቡን። ስለዚ እዚ ሕቶ እዚ እውን ጽባሕ ክንሕተተሉ ኢና። ስለምንታይ ክዳንኩም ዘይሓጸብኩም? ስለምንታይ ክዳንኩም ዘይቀየርኩም? ስለምንታይ ክዳን መርዓ ዘይተኸደንኩም ኢሉ ጽባሕ ክሓተና እዩ። ስለዚ ነዚ ጽባሕ ዝመጽእ ሕቶ ሎሚ ክንምልሶ ይግብኣና እዩ። ናብታ ቅድስቲ ከተማ ብደጌታታ ክኣትዉ፣ ኣብታ ኦም ህይወት መሰል ክረኽቡ እቶም ክዳውንቶም ዝሓጸቡ ብፁዓን እዮም። ሰረቕቲ፣ ሓሰውቲ፣ ዘመውቲ፣ ጠንቆልቲ፣ ፈራሓት፣ ንሓሶት ዝገብርዎን ዝሰምርዎን ግና ግዲኦም ኣብቲ ቀላይ ሓዊ እዩ። እቲ ቀላይ ሓዊ ኸኣ እቲ ካልኣይ ሞት እዩ። እቲ ሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ እዩ። ስለዚ ሎሚ ልዕሊ እቲ ዘሎ ኩነታት፣ ልዕሊ እቲ ዘሎ ግዝያዊ ሕማም፣ ልዕሊ እቲ ዘሎ ስጋዊ ሕማም፣ ልዕሊ እቲ ንሰምዖን ንሪኦን ዘለና ቀዛፊ ሕማም፣ ብዛዕባ ነፍስና፣ ብዛዕባ ንስሓና፣ ብዛዕባ ዘለኣለማዊ ህይወትና ክንሓስብ ከኣ በዚ ኩነታት እዚ እግዚኣብሔር ይዛረበና ኣሎ እሞ፣ ሎሚ ግዜ ፍቕሪ እዩ። ሎሚ ኣፍ ደገ ንስሓ ተኸፊቱ ኣሎ። ሎሚ የእዳው እግዚኣብሔር ንዓና ንምቕባል ተዘርጊሐን ኣለዋ። ከይተነሳሕና፣ ምስ ኣምላኽ ከይተዓረቕና፣ ስጋን ደምን ናይ ክርስቶስ ከይወሰድና እንተተጸዊዕና ግን፣ እቲ ቃል ሰማይን ምድርን ክሓልፍ ዘይሓልፍ ቃል እዩ። ስጋይ ዘይበልዐ ደመይ ዘይሰተየ ናይ ዘለኣለም ህይወት የብሉን። ስጋይ ዝበልዐ ደመይ ዝሰተየ ግን ምሳይ ይነብር፣ ኣነ ኸኣ ምስኡ፣ በቲ ካልኣይ ሞት ኣይክጉዳእን ኢሉ ተስፋ ምሕረት ኣትይልና ኣሎ እሞ፣ ሎሚ ከም ተስፍኡ ብተስፋ ንስሓ ናብ ንስሓ ናብ እግዚኣብሔር ናብ ዕርቂ ክንመጽእ እግዚኣብሔር ቅዱስ ፍቓዱ ይኹነልና። ነዚ ዘሎ ኩነታት ከኣ እግዚኣብሔር ብዓይኒ ምሕረቱ ዓቕምና ይፈልጥ እዩ እሞ፣ ነዚ ሕማም እዚ ገኒሑ ናብ ንቡር ህይወት ክመልሰና፣ ናብ ንቡር ህይወት ምስ መለሰና ኸኣ ኩሉ እቲ እዚ መዓት እዚ ምስ ሓለፈ ኣብ ዙርያ መቕደስካ መጺእና ከም ፍቓድካ ክንመላለስ ኢና ኢልና ቃል ዝኣተናዮ ጽባሕ ክንዝክሮ እግዚኣብሔር ነዚ ምዝካር እዚ ይሃበና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃለ ህይወት። በስመ አብ ወወልድ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። መድኃኔ ዓለም ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ። ነፍሰይ ናብ ኣምላኽ የማቑባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲአ፣ ኣብ ቅድሜኻ ተደፊአ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማቑባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲአ፣ ኣብ ቅድሜኻ ተደፊአ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲአ፣ ኣብ ቅድሜኻ ተደፊአ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ቅዱስ እግዚኣብሔር ኣምላኽና ነመስግነካ ኣለና። ኣሜን። ጎይታ ሰማይን ምድርን ዝፈጠርካ፣ ዝረአን ዘይረአን ኣብ ዘሎ ኩሉ ዝፈጠርካ እግዚኣብሔር ኣምላኽና ነመስግነካ። ከም ቃልካ ናብቲ ኣነ ዘለኽዎ፣ ኣብቲ ኣነ ዘዳለኽዎ ማሕደር ናባይ ክትመጹ ኣነ ኣብ ኣቦይን ኣብ ኣቦኹምን እዓርግ ኣለኹ ዝበልካና ጎይታ፣ ምሳኻ ዘንብር፣ ኣብ የማንካ ዘቕውም፣ ኣብቲ ዘዳለኻና ሰፈር ዘእቱ ህይወት ሒዝና ክንርከብ ደግፈና። ኣሜን። ቅዱስ እግዚኣብሔር ኣምላኽና፣ ኣብ መንገዲ ጽድቂ ኮይንና ክንጽበ እግዚኣብሔር ኣምላኽና፣ እቲ ዝሃብካና ተስፋ ክውን ኮይኑ ክንጭብጦ ድማ ባዕልኻ ደግፈና። ኣሜን። ቅዱስ እግዚኣብሔር ኣምላኽና፣ በዚ ሰዓት እዚ ኩሎም ንዝሓመሙ ፈውሰ ምሕረትካ ኣውርደሎም። ነቶም ተኣሲሮም ዘለዉ ፍትሓዮም። ብሓይሎም ኣሜን። ዘለዉ ኣክቦም። ዝሞቱ መንግስትኻ ኣውርሶም። ንዝሓዘኑ ብዘይካ ከጸናንዓላ ዝኽእል ዋላ ሓደ ዘየለ እግዚኣብሔር ኣምላኸይ፣ መጸናንዒ መንፈስካ ክትሰድድ ድማ ንልምነካ ኣለና። ኣሜን። ኦ ጎይታ፣ ንሃገርና ንህዝብና ሰላምካን ረድኤትካን ኣውርድ። ንቤተ ክርስቲያንና ሓድነትካን እምነትካን ክትውስኻ ንልምነካ ኣለና። ኣሜን። ነቶም ኩሎም ኣብ ቤት ማእሰር ዘለዉ ኣቦታት እግዚኣብሔር ኣምላኽና መቓውሕ ሰንሰለቶም በቲኽካ ሓራ ከተውፅኦም፣ ንኹሎም ኣብ ጸቢብ ዘለዉ ናብ ራህዋ ኣውፅኣዮም። ኣሜን። ነቶም ዝጠመዩ ኩሎም ድማ ኢድካ ኢድ በረኸት ክትዝርግሓሎም ንልምነካ ኣለና። ኣሜን። ቅዱስ እግዚኣብሔር ኣምላኽና፣ ናይ ኣዝመራኻ ናይ ጠልኻ በረኸት ከተፍስሰልና ድማ ንልምነካ ኣለና። ኣሜን። ካብዚ ፍርሕን ራዕድን ወፂና እግዚኣብሔር ኣምላኽ ንዓኻ ኣብ ኣምልኾ ብምስጋና፣ ኦ ጎይታ፣ ዝገበርካልና፣ ካብቲ መከራና ዘናገፍካና፣ እግዚኣብሔር ኣምላኽና ብዓዊ ዘሳገርካና ኢልና ብምስጋና ኣብዚ ቅዱስ ቦታኻ እንጋብኣሉ እዋን ክትበና ድማ ንልምነካ ኣለና። ኣሜን። ዝኣተናዮ መብጽዓ ምሳኻ ምስ ህይወት፣ ምሳኻ ምስ መድሃኒት ምንባር ሕሸና እንብሎ ዘለና ኩሉ ክንፍጽም ድማ ደግፈና። ኣሜን። ቅዱስ ፍቓድካ ይኹነልና እግዚኣብሔር ኣምላኽና። ኣሜን። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኣብ ስደት ዝበልካ ሓጢኣትና ንኽሓድገልና ናብ ፍቕሪ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብሪ ምስጋና ንኣምላኽና ይኹን። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ሰዓት ለይቲ ባሪኹ ምስጋንኡ ቅዳሴኡ ከነብጽሕ ቅዱስ ፍቓዱ ዝኾነልና ነመስግኖ ኣለና። ኣሜን። ነቶም ኩልኹም በዚ እግዚኣብሔር ዝሃበና ብማዕዶ ትከታተሉ ዘለኹም ድማ እግዚኣብሔር ኣምላኽና ዓስብኹም ይሃብኩም። እዚ ሓሊፉ ኸዓ እነዘንትወሉ ኣብ ቤቱ መጺና ብሓባር ንዝምረሉ ከም ቀደምና እግዚኣብሔር ኣምላኽና እቲ እዋን ይመልሰልና። ከምቲ ዝተምሃርናዮ ኣቦና ቃል ህይወት የስምዓልና፣ ንዓና ድማ ኣብ ልብና ይሕድሮ። እወ፣ ናብ ኣቦይ ናብ ኣቦኹም እናዓርግ ኣለኹ እሞ፣ ኣነ ማሕደር ኣዳልየልኩም ኣለኹ ኢልና፣ ግን እቲ ማሕደርቲ ብኸምኡ ኣይውረስን እዩ፣ ብኸምኡ ኣይእቶን እዩ። ኣብቲ መንገዲ ጽድቂ ጸኒዕና ክንነብር፣ ብተስፋ፣ ብዘይ ተስፋ ምቑራጽ፣ ሰብ ምሉኣት ተስፋ ምዃንና ፈሊጥና፣ ኣብቲ ንሱ ዝበለና ቦታን መንገድን ክንጸንሕ እግዚኣብሔር ኣምላኽና ይደግፈና። ኣሜን። ነቶም ዝሓመሙ ፈውሰልና። ኣሜን። ሰላም መዓልቲ ግበረልና። ክብሪ ምስጋና ንኣምላኽና ይኹን። እትዉ በሰላም። እትዉ በሰላም። ራይ፣ ሰሉስ ድማ መድኃኔ ዓለም እዩ ዝኸውን ዘሎ እሞ፣ ከምዚ ዘለዎ ማለት እዩ። እግዚኣብሔር ተዘይፈቲሕዎ ናይ ኣጋ ምሸት ጸሎት ክህልወና እዩ እሞ፣ ኣብ ጸሎት ክትሓብሩና፣ ኣብቲ ቫይበር እውን ክንፍንዎ ኢና፣ ክንሕብር ኢና። ናይ ምሸት ጸሎት ክህልወና እዩ። ሰሉስ መድኃኔ ዓለም ታቦትና ቤተክርስትያንና ስለ ዝኾነ ጸሎተ ሰርክ ክህልወና እዩ። ኣብቲ ጸሎት ሕበሩና። እግዚኣብሔር ኣምላኽ ናይ ሽዑ ሰባት ይግበረና። ኣሜን። ኣድንኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርክሙ። ኣሜን። እግዚኣብሔር ይባርክነ ወይስአለነ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያንካ፣ ንነገስታትን መኳንንትን ንካህናትን ምእመናንን ንቅዱስ ዘበንን ንጹህ ህዝብን መዕቆቢ ክትከውን ዝጸዋዕካያ ቤተ ክርስቲያንካ ሓልዋ። ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምእንቲ ስግኡ ስጋ መለኮት፣ ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት ወዲ ማርያም ድንግል፣ ብድንግልና ሕሊና ንጽህቲ ብድንግልና ስጋ ኻትምቲ ብዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም፣ ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ብዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም፣ ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። ምእንተ እግዝእትነ ማርያም መሓረና ክርስቶስ ንበል 12። ምእንተ እግዝእትነ ማርያም፣ ምእንተ እግዝእትነ ማርያም፣ ምእንተ እግዝእትነ ማርያም፣ ምእንተ እግዝእትነ ማርያም። እግዚኣብሔር የሃሉ ምስለ ኩልክሙ። ምስለ መንፈስከ። ኣሜን። ኣሜን። እግዚኣብሔር ንባሮቱ ይባርኸና፣ ንሕድገት ሓጢኣት ይኹነና። መንፈስ ክንረክብ ስልጣን ሃበና። ምሕረት፣ ምሕረት፣ በረኸት ቅድስት ቤተ ክርስቲያን ንዓኹልና ንጽበ ኣለና። ካብ ኩሉ ምግባር ኣርሕቐና፣ ናብ ኩሉ ምግባረ ሰናይ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ናኩት ነሢአነ ጸጋ ዘእመንፈስ ቅዱስ እትዉ በሰላም። ምእታውና ናብዚ ቅዱስ ቦታ ብሰላም ዝገበርካ ጎይታ፣ ነናብ ቤትና ምእታውና ድማ ብሰላም ግበረልና። ጉስነትካ የዕዝዘልና እግዚኣብሔር ኣምላኽና፣ ብዘይካኻ ካልእ ንፈልጦ የብልናን እሞ ጥሪትካ ግበረና። ኦ ጎይታ፣ ኩሉ ካብ ፍቓድካ ወጺእና ብፍቓድና ዝኸድናዮ ይቕረታኻ ሃበና። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና እግዚኣብሔር ኣምላኽና። ፈውሲ ናትካ ኣባኻ እዩ ዘሎ፣ መድሃኒት ንስኻ ኢኻ እሞ እግዚኣብሔር ኣምላኽና፣ ነዚ ዘሎ ንዓለምና ኣርዒዱ ዘሎ ሕማም ክትግስጸልና ድማ ንልምነካ ኣለና። ኣሜን። ኦ ጎይታ፣ እዚ ናይ ፈተና ሰዓት ከተሕጽረልና፣ ድኻምና ትፈልጥ ኢኻ እሞ እግዚኣብሔር ኣምላኽና፣ ንልምነካ ኣለና። ናብዚ ቅዱስ ቦታኻ ዳግም እንእከበሉ እንጋባኣሉን ግዜ ክትበና ንልምነካ። ቅዱስ ስጋኻ ንበልዓሉ፣ ደምካ ንሰትየሉ፣ ብንስሓ እንመላለሰሉ እዋን ክኾነልና ገኒሕኻ ተዓረቐና። ኣሜን። ንሃገርና ንህዝብና ሰላምካን ረድኤትካን ኣውርድ። ንቤተ ክርስቲያንና ሓድነትካን እምነትካን ወስካ። እግዚኣብሔር ኣምላኽና ንኹሎም ኣብ ጸቢብ ዘለዉ ናብ ራህዋ ኣውጽኣዮም፣ ተኣሲሮም ዘለዉ ፍትሓዮም፣ ሓሚሞም ዘለዉ ፈውሶም። እግዚኣብሔር ኣምላኽና ዝሓዘኑ መጸናንዒ መንፈስካ ስደደሎም። ነቶም ዝዓረፉ መንግስትኻ ኣውርሶም። ንሕና ድማ መወቲ ምዃንና ፈሊጥና ፈውሲ ሞት ክንገብር ኣብ መንገዲ ጽድቂ ጸኒዕና ክንነብር እግዚኣብሔር ኣምላኽና ንልምነካ ኣለና። ኦ ጎይታ፣ ኩሉ ሳዕ ብሓጎስ ክንነብር ድማ በዚ ሰዓት እዚ ሓጎስካ ጸጋኻ ከተፍስሰልና ንልምነካ ኣለና። ኣሜን። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍትሕቲ ደስ ይበልኪ። ሓጢኣትና ንኽሓድገልና ነፍቅሮ ወዲ የሱስ ክርስቶስ ምእንታና ምሕረት ለምንልና። ኣሜን። ስመ ቴድሆ ለአቡነ ጴጥሮስ።